ብድሕሪኡ ትምህርቲ ኣርዮስ ርኢና ማለት እዩ። ኣርዮስ መን እዩ? ዝነበሮ ሞያ፣ ትምህርቲ ኣርዮስ፣ ኣመለኻኽታ ኣርዮስ ኣብ ምስጢረ ስላሴ ዝብል ርኢና ማለት እዩ። ድሕሪ ባይታ ናይ ኣርዮስ፣ ንምግጋይ ዝኾኖ ምኽንያት፣ ካብ መጽሓፍ ቅዱስ ዝተጠቕመሉ እንታይ ከም ዝነበረ፣ ቤተ ክርስቲያን ነቲ ጉባኤ መጀመርያ ብቤተ ክርስቲያን ግብፂ፣ ድሓር ከኣ ብቅዱስ ጴጥሮስ ገይራ ናብ ጉባኤ፣ ናብቲ ዓለማዊ ጉባኤ፣ ናብ ጉባኤ ኒቅያ ኢልና ንጽውዖ፣ ኣብኡ በቲ ዘቕረቦ ቃል እግዚኣብሔር መግለጽን ተዋሂብዎ ምስ ተረትዐ እውን ክንሳሕ ኣይከኣለን። ስለዚ ቤተ ክርስቲያን ተገዲዳ ነቲ ስጉምቲ ወሲዳቶ። ብድሕሪኡ ካብቶም ኣቦታት ቤተ ክርስቲያን ኣትናቴዎስ ብዛዕባ ኢየሱስ ክርስቶስ ዝመሃሮ ትምህርቲ ርኢና። ጉባኤ ኤጲስቆጶሳት፣ ጉባኤ ኒቅያ፣ መትከል ጉባኤ ኒቅያ ማለት ጉባኤ ኒቅያ ከመይ ይመስል ነይሩ? እንታይ እዩ እቲ መርገጹ? ኣብ ጉባኤ ኒቅያ እንታይ ተወሲኑ? ሕጂ እቲ ናይ ቤተ ክርስቲያን ቀኖና ዶግማ ንብሎ ካብዚኣቶም ዝብገስ ስለ ዝኾነ ነዞም መሰረታውያን እዚኣቶም ምፍላጥ ጽቡቕ ነገር እዩ። እቶም ቅድሚ ሕጂ ዝሓለፈና እውን ነቲ ቤተ ክርስቲያን ትፍንዎ ዘላ ቪድዮ እንዳረኣና ከምኡ እውን መጻሕፍቲ ገዚእና እተን ቀንዲ መሰረታውያን ዝኾነ ጉባኤ ኬልቄዶን ተኻይዱ ዘይኮነስ እንታይ ኢልዎ ዘሎ መትከል ናይ ጉባኤ ኒቅያ፣ እንታይ ውሳኔ የሕሊፉ ጉባኤ ኒቅያ ኣብ ጉባኤ ኬልቄዶን ኣብ ዝሓለፈ ግዜና ብዝረኣናዮ እዩ ማለት እዩ። ጉባኤ ኤጲስቆጶሳት ማለት ጉባኤ ኒቅያ፣ መትከል ጉባኤ ኒቅያ፣ ጉባኤ ቁስጥንጥንያ፣ መትከል ጉባኤ ቁስጥንጥንያ፣ ጉባኤ ኤፌሶን፣ እዚኦም ዓለማውያን ዓበይቲ ጉባኤታት ዝበሃሉ ናይ ክርስትና መሰረታውያን ዝኾኑ ጉባኤታት ርኢና ማለት እዩ። ከም ፈቓድ እግዚኣብሔር ሎሚ እንሪኦ ኸዓ ጉባኤ ኬልቄዶን ዝብል፣ እቶም መጽሓፍ ሒዝና ዘለና ኣብ ገጽ 351 ኢና ዘለና ማለት እዩ። ኣብ ሶፍት ኮፒ ከምዚ ናተይ ትጥቀሙ እንተሊኹም ከዓ ኣብ ገጽ 391 ማለት እዩ። ስለዚ ንዓና ጥራይ ዘይኮነ ነቶም ዝሓቱና ንደቅና መሰረታዊ ስለ ዝኾነ እቲ ዓለም ለኻዊ ጉባኤታት ትብሎ ቅድስት ቤተ ክርስቲያን እንከን ዘይብሉ ብኩሉ መዳይ ተጻርዩ እቶም ክርስትና ዝበሃላ ኩሉ ዝቕበልኦ ጉባኤታት እዩ ማለት እዩ። ብድሕሪኡ ዝቕጽል ጉባኤ ኬልቄዶን እዩ ማለት እዩ። ኣብ ሓሙሻይ ክፍለ ዘመን ኣብ ቁስጥንጥንያ ዝነበረ ኣውጣኪ ዝተባህለ ቆሞስ እግዚኣብሔር ወልድ ካብ ቅድስት ድንግል ማርያም ስጋ ስለ ዝለበሰ ኣምላኽነቱ ነቲ ሰብነቱ ስለ ዝወሓጦ ረቐቐ ዝብል ክሕደት ስለ ዝመሃረ ብዘበን መንግስቲ መርቅያን ብ451 ዓመተ ምህረት 636 ኤጲስቆጶሳት ጥቓ ቁስጥንጥንያ ኣብ ትርከብ ከተማ ቄልቄዶን ጉባኤ ገይሮም ኣውገዝዎ እዩ። 636 ኤጲስቆጶሳት ናይ 318 ክልተ ዕጽፊ ማለት እዩ። ናይ ኦርቶዶክስ ተዋህዶ ኣብያተ ክርስቲያናት እውን ነዚ ናይ ኣውጣኪ ትምህርቲ ክሕደትን ከምኡ እውን ኣብዚ ጉባኤ እዚ ናይ ሮማ ሊቀ ጳጳሳት ቀዳማይ ሊዮን ጎይታና ኢየሱስ ክርስቶስ ክልተ ባህሪ ኣለዎ ዝብል ጽሑፍ ናብ ጉባኤ ኬልቄዶን ስለ ዝለኣኸ ይቃወምኦ እየን። ክሳብ 451 ጉባኤ ኬልቄዶን ሰባት እዮም ካብታ ቤተክርስትያን ዝፍለዩ ነይሮም እምበር እታ ቤተክርስትያን ሓንቲ እያ ነይራ ማለት እዩ። ኣብ 451 ግን ከምዚ ንሪኦ ዘለና ቤተክርስትያን ኣብ ክልተ ተኸፊላ ማለት እዩ። እቲ ቀንዲ መካፈሊ ምኽንያት ከዓ ጎይታና ኢየሱስ ክርስቶስ ክልተ ባህሪ ኣለዎ ዝብል ጽሑፍ ናብ ጉባኤ ኬልቄዶን ስለ ዝለኣኸ እየን። ስለዚ ድሕሪ ተሰጋውነቱ ካብ መለኮት ካብ ስጋኹን ካብ ነፍሲ ኣይተፈልየን ኢላ ቅድስት ቤተ ክርስቲያን ትኣምን። ስለዚ ከዓ ኢና ኦርቶዶክስ ተዋህዶ ንበሃል ማለት እዩ። ዋላ ስግኡ ካብ ነፍሱ ክፍለ ከሎ ስጋ ኣብ መስቀል ተሰቒሉ ከሎ ነፍሲ ናብ ሲኦል ክትከይድ ከላ፣ እቲ መለኮት ካብ ነፍስን ካብ ስጋን ኣይተፈልየን። ነፍስን ስጋን ተፈላለየን እየን ናይ ጎይታ የሱስ ክርስቶስ እዩ። ስለዚ ስጋ ኣብ መስቀል ከሎ መለኮት ተዋሂድዎ ነይሩ። ካብ ስጋ ዝተፈልየ ነፍሲ ንሲኦል ክትወርድ ከሎ ከዓ መለኮት ኣብ ነይሩ። ስለዚ ድሕሪ ተሰጋውነቱ መለኮትን ትስብእትን ኣይተፈላለዩን፣ ሓደ ባህሪ ኢላ ተኣምን ቅድስቲ ቤተ ክርስቲያን። ናይ እስክንድርያ ሊቀ ጳጳሳት ዲዮስቆሮስ ኣብ ክርስቶስ ክልተ ባህሪ ማለት ክልተ ህላዌ ኣሎ ዝብል ትምህርቲ ጌጋ እዩ ብምባል ንሊዮን ኣውገዞ። ካብኡ ንደሓር እዘን ክልተ ኣብያተ ክርስቲያናት ኦርቶዶክስ ተዋህዶን ካቶሊክን ብትምህርቲ መለኮት ተፈላለያ። ካልኣይ፣ እምነት ክርስትና ኣብ ምዕራብ ኤውሮጳ ኣብ ትሕቲ ካቶሊካዊት ቤተ ክርስቲያን ድሕሪ ምፍልላይ ቤተ ክርስቲያን ግሪኽን ሮማን ኣስታት 400 ዓመት ጸኒሑ ካልእ ምፍልላይን ምፍንጫልን ተኸስተ። ኣብ 1517 ዓመተ ምህረት ብማርቲን ሉተር ካብ ሃገረ ጀርመን ብስም ሉተራን ዝፍለጥ ቤተ ክርስቲያን መራሒ ኮይኑ ተፈልየ። ኣብ ፈረንሳይ ከኣ ጆን ካልቪን ናይ ፕረስፐርቴርያን እትበሃል ቤተ ክርስቲያን መራሒ ኮይኑ ካብ ሮማዊት ቤተ ክርስቲያን ተፈልየ። ቀጺሉ ብዓሰርተታት ዝቑጸራ ረርእሰን ዝኸኣላ ንኣሽቱ ኣብያተ ክርስቲያናት ካብ ሮማዊት ቤተ ክርስቲያን ተፈልያ። ብ1529 ንጉስ ዓዲ እንግሊዝ ሄንሪ ሻሙናይ ሰበይቱ ፈቲሑ ካልእ ሰበይቲ ከእቱ ናይ ሮማ ጳጳስ ስለ ዘየፍቀደሉ፣ ብሰንኪ እዚ ባዕሉ መራሒ ኣንግሊካዊት ቤተ ክርስቲያን ብምዃን ካብ ሮማዊት ቤተ ክርስቲያን ተፈልየ። ስለዚ ኣብ ሓፂር ግዜ እቲ ዝነበረ ተን ኦርቶዶክስን ተዋህዶን ምስ ተፈላለያ ብድሕሪኡ ዝቐጸለ ምፍልላይ ይስዕብ። 7.10 ምሕደራ ኦርቶዶክስ ተዋህዶ ቤተ ክርስቲያን ኤርትራ እዩ። ስለዚ ጉባኤ ኬልቄዶን ከም ዝተገብረ ጉባኤ እምበር ከም መሰረተ እምነት ጉባኤ ኢለን ናይ ኦርቶዶክስ ኣብያተ ክርስቲያናት ወይ ኦሪየንታል ኣብያተ ክርስቲያናት ኣብዚ ጉባኤ እዚ ዝተወሰነ ውሳኔ ኣይቅበሎን እየን። እዚ ጉባኤ ኒቅያ፣ ጉባኤ ቁስጥንጥንያ፣ ጉባኤ ኤፌሶን እዚኦም እቶም ዓለማውያን ጉባኤታት ቤተ ክርስቲያን ዝበሃሉ እዮም ማለት። ቀዳማይ ቅዱስ ሲኖዶስ ናይ ኦርቶዶክስ ተዋህዶ ቤተ ክርስቲያን ኤርትራ ላዕለዋይ መንፈሳዊ ኣካል ቅዱስ ሲኖዶስ እዩ። ቅዱስ ሲኖዶስ ናይ ቤተ ክርስቲያን ሓጋግ ኣካል እዩ። ናይ ሃይማኖት ላዕለዋይ ተጸዋዕን ሓላውን ድማ ንሱ እዩ። ብመሰረት ቀኖና ቤተ ክርስቲያን ቅዱስ ሲኖዶስ እዞም ዝስዕቡ ኣባላት ይሓቁፍ። ናይ ሃገረ ኤርትራ ፓትርያርክ ርእሰ ሊቃነ ጳጳሳት ኣቦ ወንበር፣ ሊቃነ ጳጳሳት፣ ጳጳሳትን ኤጲስቆጶሳትን እዮም። ሲኖዶስ ቁጽሩ ከም ቁጽሪ ሃዋርያት 12 ክመልእ እንተተደልየ ካብ ምእመናን መሪጹ ክውስኽ ይኽእል። ካልኣይ፣ መንበረ ፓትርያርክ ኤርትራ ብፓትርያርክ ርእሰ ሊቃነ ጳጳሳት ዝምራሕ ምምሕዳር ጠቕላላ መሪሕነት ኦርቶዶክስ ተዋህዶ ቤተ ክርስቲያን ኤርትራ እዩ። ኣብ ትሕቲኡ ንዝርከባ ምምሕዳራውን ቁጽጽራውን ክፍልታት ድማ ላዕለዋይ ኣካል ኮይኑ የመሓድርን ይቆጻጸርን። ለ ሃገረ ስብከት መንበረ ጵጵስና ቤት ጽሕፈት ሃገረ ስብከት ብጳጳስ ዝምራሕ መሪሕነት ሃገረ ስብከት ኦርቶዶክስ ተዋህዶ ቤተ ክርስቲያን ኤርትራ ኮይኑ፣ ቅዋም ቤተ ክርስቲያን ዝሕግጎ ኩሉ ናይ ምፍጻምን ምክትታልን ሓላፍነት ኣለዎ። ራብዓይ ንኡስ ሃገረ ስብከት ብጳጳስ ወይ ብቆሞስ ወይ ብኻህን ዝምራሕ መሪሕነት ንኡስ ሃገረ ስብከት ኦርቶዶክስ ተዋህዶ ቤተ ክርስቲያን ኮይኑ፣ በቲ ንኡስ ሃገረ ስብከት መንፈሳዊ ጉባኤ ተዳልዩ ብዝቐረበ መዘራረቢ ኣርእስቲ መሰረት ናይ ንኡስ ሃገረ ስብከት ሰበኻ ኣባላትን ኩነታት ኣገልግሎትን ናይ ስራሕ ኣፈጻጽማን ናይ ገንዘብን ንብረትን ሓፈሻዊ መግለጺ ሰሚዑ ውሳኔ ይህብ፣ የተግብርን ይከታተልን፣ ናብ ልዕሊኡ ክሓልፉ ዘለዎም ጉዳያት ከዓ የመሓላልፍ። ሓሙሻይ፣ ክልል ሰበኻ ቤተ ክርስቲያን። ናይ ክልል ሰበኻ ቤተ ክርስቲያን ምምሕዳር ብኻህን ዝምራሕ መሪሕነት ክልል ሰበኻ ኦርቶዶክስ ተዋህዶ ቤተ ክርስቲያን ኮይኑ፣ ሕጊ ቤተ ክርስቲያን ብዘፍቅዶ መሰረት ናይቲ ቤተ ክርስቲያን እምነትን ስርዓትን ይሕሉን ንብረት ቤተ ክርስቲያን ይቆጻጸርን። 10.8 ኣገልግሎት ቤተ ክርስቲያን። ምሳሌኣዊ መግለጺ ቤተ ክርስቲያን። ኣብ መጽሓፍ ቅዱስ ብዙሓት ምሳሌኣዊ መግለጺ ቤተ ክርስቲያን ዝኾኑ ኣለዉ። ውሑዳት ካብኦም እዞም ዝስዕቡ እዮም። ሀ ስጋ ክርስቶስ፣ ቀዳማይ ቆሮንቶስ 12:27፣ ኤፌሶን 1:23፣ ቆላሲስ 1:18። ለ ቤት መቕደስ መንፈስ ኣምላኽ፣ ቀዳማይ ቆሮንቶስ 3:16፣ ቀዳማይ ጴጥሮስ 2:5። ሐ ህዝቢ ኣምላኽ፣ ካልኣይ ቆሮንቶስ 6:16። መ በኹራት፣ ዕብራውያን 12 ካብ 22 ክሳብ 24። ረ ንመርዓዊኣ እተዳለወት መርዓት ሓዳስ ኢየሩሳሌም። ራእይ ዮሃንስ ምዕራፍ 2 ቁጽሪ 2፣ ምዕራፍ 2 ቁጽሪ 9 ክሳብ 10። ሰ ዓንድን መሰረትን፣ ቀዳማይ ጢሞቴዎስ 3:15። ቁጽሪ 2 ሓድነት ቤተ ክርስቲያን። ከምቲ ኣቐዲሙ ዝተገልጸ፣ ክርስቶስ ዝፈልጣ ሓንቲ ቤተ ክርስቲያን እያ ዘላ። ሃዋርያትን ክሳብ ሓሙሻይ ክፍለ ዘበን ዝነበሩ ኣቦታት ከኣ ነዚ ሓድነት እዚ ኣብዚ ምድሪ እዚ ዓቂቦሞ እዮም። ድሕሪ እዚ ዘመን እዚ ግና እታ ኣብዚ ምድሪ ዘላ ትረአ ቤተ ክርስቲያን ክትከፋፈለት ጀሚራ። መጀመርታ ካብ ኦርቶዶክስ ቤተ ክርስቲያን ካቶሊክ ቤተ ክርስቲያን ተፈልያ። ቤተ ክርስቲያን ኦርቶዶክስ ምስቲ ኩሉ ተጻብኦታት እቲ ዝድለ መስዋእቲ እናኸፈለት መሰረት እምነታ ዓቂባ ከይተኸፋፈለት ጸኒዓ ትጓዓዝ ኣላ። እተን ቀጥ ኢለን ብሕብረት ዝጓዓዛ ዘለዋ ኣሕዋት ቤተ ክርስቲያናት ኦሪየንታል ቤተ ክርስቲያናት ተባሂለን ይፍለጣ። እተን ኣሓት እዘን ዝስዕባ እየን። ቀዳመይቲ ግብፃዊት ቤተ ክርስቲያን፣ ካልኣይቲ ናይ ኤርትራ ቤተ ክርስቲያን፣ ሳልሳይ ናይ ኣርመን ቤተ ክርስቲያን፣ ራብዓይ ናይ ሶርያ ቤተ ክርስቲያን፣ ሓሙሻይ ናይ ኢትዮጵያ ቤተ ክርስቲያን፣ ሻዱሻይ ናይ ህንዲ ቤተ ክርስቲያን። እተን ካልኦት ናይ ኦርቶዶክስ ቤተ ክርስቲያናት ምስ ካቶሊክ ብ1054 ዓመተ ምህረት ዝተፈላለያ፣ ከም ናይ በዓል ግሪክ፣ ሩስያ፣ ሮማንያ ወዘተ ምብራቓውያን ኦርቶዶክስ ቤተ ክርስቲያን ተባሂለን ይጽውዓ እየን። ድሕሪ 16 ክፍለ ዘመን ካብ ካቶሊክ ብዙሓት ቤተ ክርስቲያን ክፍለያ ጀሚረን። ኣብዚ እዋን እዚ ካብ መብዝሐን እተላዕለ ክቑጸራ ብዘይክእላሉ ደረጃን በጺሐን ይርከባ። እዚ ይኹን እምበር፣ እቲ ርእሲ ማሕበሩ ዝኾነ ክርስቶስ ሓንቲ ቤተ ክርስቲያን ጥራይ እዩ ዝፈልጥ። እዚ ኩሉ ዝመጸ ምፍልላይ ኣብ ዘዘመኑ ብዝነበረ ኩነታት ምኽንያት ዝወሃቦ እኳ እንተኾነ፣ ነታ ብሓይሊ መንፈስ ቅዱስ ዝተበገሰት ቤተ ክርስቲያን ጠቒምዋ ድዩ ወይስ ጎዲእዋ፣ ብሚዛናውን ክፉትን መንፈሳዊ ኣእምሮ ክንግምግም ይግባእ። መጽሓፍ ቅዱስ ነዛ ሕብረት ኣመንቲ ዝኾነት ሓንቲ ቤተ ክርስቲያን ሕብረታ ብማእሰር ሰላም ክንሕልዎ ክንጋደል እምበር ኣይጠዓመንን ኣይተረዳእንን ኢልና ሓድሽ ቤተ ክርስቲያን ክንምስርት ኣይፈቅደልናን እዩ። ኤፌሶን 4:3። እቲ ኣዝዩ ሓያል ሃዋርያ ጳውሎስ ካብቶም ካልኦት ሃዋርያት ብዋላ ሓንቲ ዘይንእስ ክንሱ፣ ብዛዕባ እቲ ዝሰብኮ ዝነበረ ወንጌል ናብቶም ካልኦት ሃዋርያት ናብ ኢየሩሳሌም ተመሊሱ ይዝትይ፣ ርእይቶኦምን ሓሳባቶምን ይቕበል ነበረ እምበር፣ ርእሰይ ክኢለ እየ ኢሉ ዝመስሎ ኣይገብርን ነበረ። ገላትያ ምዕራፍ 2 ካብ 1 ክሳብ 2። ዝኾነ ምስ ትምህርቶም ዝተተሓሓዝ ጸገም እንተጋጠሞም ከኣ ሓቢሮም ይዝትዩ ነበሩ። መንፈስ ቅዱስ ከኣ ምኽሩ ይገልጸሎም ነበረ። ጉባኤ ሃዋርያት፣ ግብረ ሃዋርያት ምዕራፍ 15 ካብ 1 ክሳብ 35። በዚ ምኽንያት ከኣ እዩ እቲ ዝግበር ዝነበረ ጉባኤታት ጉባኤ መንፈስ ቅዱስ ዝበሃል። ኩሎም ሰዓብቲ ክርስቶስ ከኣ ብሓንቲ ሓሳብን ፍቕርን ነፍስን ክኾኑ፣ ነዚ ምግባር መታን ክኽእሉ ከኣ ንሓድሕዶም ምግዝዛእ ክለማመዱ ጳውሎስ ምዒዱ ኣሎ። ፊልጲ ወይ ፊልጵስዩስ ምዕራፍ 2 ቁጽሪ 1 ክሳብ 4። ገለ ሰብ ሓሳቡ ንበይኑ እንተኾነ ኸኣ ኣምላኽ ብግዚኡ ከም ዝገልጸሉ ተረዲኡ ምስታ ቤተ ክርስቲያንን ኣሕዋቱን በቲ ዝተረድኦ መጠን ብሓደ መገዲ ይመላለስ እምበር ናቱ ሓድሽ መንገዲ ክሕንጽጽ ኣይግባእን። እዞም ብናይ ሓድነት መንፈስ ዝጓዓዙ ሰባት ብፁዓት ወይ ፍጹማት ይበሃሉ። ፊልጲ ምዕራፍ 3 ቁጽሪ 15ን 16ን። ልዕሊ ኩሉ ኸኣ ጎይታ ብዛዕባ ሓድነት ቤተ ክርስቲያን ዝጸለዮ ጸሎት ንልብና ክገዝእ ይግባእ። ዮሃንስ 17 21 ክሳብ 23። ወንጌል ዮሃንስ ምዕራፍ 17፣ ናይቲ ሓሳብ መሰረታዊ ስለ ዝኾነ ኣንቢብናያ ክንሓልፍ ኢና። 17 21 ክሳብ 23። ዓለም ንስኻ ከም ዝለኣኽካኒ ምእንቲ ክትኣምንሲ፣ ዎ ኣቦይ፣ ከምቲ ንስኻ ኣባይ ዘለኻ ኣነ እውን ኣባኻ፣ ከምኡ ድማ ንሳቶም ኣባና ሓደ ክኾኑ፣ ኩላቶም ሓደ መንፈስ ክኾኑ እልምን ኣለኹ። ብሓድነት ፍጹማን ክኾኑ፣ ዓለም ድማ ከምቲ ንዓይ ዝለኣኽካንን ዘፍቀርካንን ከምኡ ንዓታቶም ከም ዘፍቀርካዮም ምእንቲ ክትፈልጥሲ፣ ንሕና ሓደ ከም ዝኾንና፣ ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ፣ ኣነ ነቲ ዝሃብካኒ ክብሪ ሃብክዎም። ስለ ቃላቱ እግዚኣብሔር ዝተመስገነ ይኹን። ወንጌል ዮሃንስ ምዕራፍ 17 ቁጽሪ 21 ክሳብ 23። እዚ ጎይታና ዝጸለየሉ ዓይነት ሓድነት ተራ ኣይኮነን። ንሓድነት ኣቦን ወድን መንፈስ ቅዱስን ዝመስል ሓድነት እዩ። ማለት ብኣካል እኳ ሰለስተ እንተኾኑ ብፍቓድ ግን ሓደ ከም ዝኾኑ፣ ከምኡ ኸኣ ንሕና ብዙሓት ክንስና ኣብ ሓደ ጎይታ ሓደ ብምዃንና ብሓደ ሓሳብን ብሓደ ልብን ፍቓድ ጎይታና ክንፍጽም ይግባእ። ግብረ ሃዋርያት 4:32። ክርስቶስ ብዛዕባ ሓድነት ቤተ ክርስቲያን ካብ ጸለየን ሃዋርያት ከኣ ሓድነት ካብ መሃሩን ንሓድነት ቤተ ክርስቲያን ካብ ጸዓሩን፣ እዚ ኣብ ዝሓለፈ ዘመናት ዘጋጠመን ሕጂ ኸኣ ብናህሪ ዝቕጽል ዘሎን ምክፍፋል ናይ ቤተ ክርስቲያን ደኣ ካበይ እዩ መጺኡ? እቲ ደራሲ ናይ መጽሓፍ ቅዱስ ዝኾነ መንፈስ ቅዱስ ኣንጻር እቲ ንሃዋርያት ዝሃቦም መልእኽቲ ኣብ ዝቐጸለ ዘመናት ከም ዘይህብ ርግጽ እዩ። ስለዚ ምፍልላይ ናይ ቤተ ክርስቲያን ካብ ኣምላኽ ኣይኮነን። ንዕዮ ወንጌል ከኣ ይጎድእ እምበር ኣይጠቅምን እዩ። ስለዚ ኩሎም ኣብ ዝሓለፈ ዘመናት ጠንቂ ምፍልላይ ዝኾኑ ሰባት እንታይ ድርኺት ነይርዎም ብዘየገድስ ኣምላኽ ክሓቶም እዩ። እግዚኣብሔር ይቕረ ይበለልና። ኣሜን። እዞም ኣብዚ ሕጂ ዘመን ዘሎና ክርስትያናት ክንገብሮ ዘለና ግና እንታይ እዩ? ሓደን ቀዳማይን ነቲ ዘለናዮ ቤተ ክርስቲያን ሓድነቱ ብማእሰር ሰላም ክንሕልዎ ክንጋደልን ጠንቂ ምፍልላይ ከይንኸውን ክንጥንቀቕን ይግባእ። ኣብዚ ክንርስዖ ዘይብልና ጉድኣትን ጸገምን ክህሉ ይኽእል እዩ፣ ባህርያዊ ኸኣ እዩ። ነዚ ግን ከምቲ ቅድም ኢልና ዝበልናዮ ብትዕግስትን ብምርድዳእን ብጸሎትን እዩ ክፍታሕ ዘለዎ። ነዚ ጉድለት ንምእራምን ንዝኾነ ጸገም ንምፍታሕን ንጽዓር እምበር ካብ ቤተ ክርስቲያን ሃዲምና ካልእ ሓድሽ ቤተ ክርስቲያን ክንፈጥር ኣይግባእን። ስለዚ ንሓድነት ቤተ ክርስቲያን ንጸሊ፣ ብማእሰር ሰላም ንምሕላው ንጋደል፣ ንምዕቃቡ ዘድሊ ዋጋ ክንከፍል ከኣ ኩሉ ሳዕ ድልዋት ንኹን። እዚ ሕጂ ብፍላይ ካብ 2005 ጀሚሩ ኣብ ቤተ ክርስቲያንና ብሰንኪ ናይ መንግስቲ ምትእትታውን ናይ ኣቦታት ድኽመትን ዝረአ ዘሎ ግዝያዊ ናይ ቀኖና ፍልልይ ኣባና ዝጀመረ ኣይኮነን። ከምቲ ኣብ ታሪኽ ቤተ ክርስቲያን ዝረኣናዮ፣ እዚ ንሕና መንግስቲ እውን ከምቶም ካልኦት ጽባሕ ክድርበ እዩ። እታ ቤተ ክርስቲያን ከኣ ናብቲ ንቡር ሓድነታ ክትምለስ እያ። ብሓቂ ኣቦና ኣቡነ እንጦንዮስ ነዚ ኩሉ ጸቕጥን ማሕዩርን በቲ መንግስቲ እየ በሃላይ ክፉእ ስርዓት ዝበጽሖም ዘሎ ኣደራዕ ኣብ 94 ዓመቶም መኪቶም ደው ምባሎም መርኣያ ሓቅነቶምን መንፈስ ቅዱስ ብኦም ኣቢሉ ይሰርሕ ከም ዘሎ ደሚቑ ዝረአ ናይ ዘመንና ተኣምር እዩ። ጽባሕ እዚ ነገርዚ ዛንታ ክኸውን እዩ። እቶም ምስ ኣቦና ኣብ እስሪ ቤታት ዝማስኑ ዘለዉ ኣቦታትን ኣሕዋትን ከኣ ብዓወት ክወጹ እዮም። ሳልሳይ፣ ስልጣንን ተልእኾን ቤተ ክርስቲያን። እቲ ንቤተ ክርስቲያኑ ንጽህትን ቅድስትን ገይሩ ዘቖማ ጎይታና ኢየሱስ ክርስቶስ፣ ንቤተ ክርስቲያን ኣብዚ ምድሪ ክትፍጽሞ ዝግብኣ ዓቢ ሓላፍነት ሂብዋ እዩ። ነዚ ሓላፍነት እዚ ከምቲ ምኽሩን ፍቓዱን ገይሩ መታን ክትፍጽም ከኣ ምሉእ ስልጣን ሂብዋ እዩ። ሓላፍነትን ስልጣንን ብዙሕ ግዜ እኳ እንተተተኻኽኡ፣ እተፈላለየ ነናቶም ትርጉም ኣለዎም። ሓላፍነት ነቲ ክትገብሮ ዝግብኣካ ነገር ዘመልክት ክኸውን ከሎ፣ ስልጣን ግን ነቲ ክትገብሮ ዝግብኣካ ነገር ንምትግባር ዘኽእለካ ሓይሊ ወይ መሰል ዘመልክት እዩ። ንኣብነት፣ ሓደ መንግስታዊ ኣካል ቤትካ ክፍትሽ ይደሊ። ናብ ቤትካ መጺኡ መጀመርታ ብመንግስቲ ወይ ሕጋዊ ኣካል ዝተላእኸ ምዃኑ ማሕተም ዘለዎ ሕጋዊ መንነት ወረቐቱ እዩ ዘርእየካ። እቲ ሕጋዊ መንነት ወረቐቱ ነቲ ክገብሮ ዝተላእኾ ብዘይ ገደብን ዕንቅፋትን ንኽገብር የኽእሎ ወይ መሰል ይህቦ። ጎይታና ኢየሱስ ክርስቶስ ንደቀ መዛሙርቱ ወንጌል ክሰብኩን ሕሙማት ክፍውሱን ኣጋንንቲ ከውጽኡን በብኽልተ ገይሩ ክልእኾም ከሎ ስልጣን ከም ዝሃቦም ነንብብ። ማቴዎስ 10 ቁጽሪ 1፣ ሉቃስ 9 ቁጽሪ 1። እቲ ክገብርዎ ዝተዋህቦም ስልጣን ወንጌል ምስባኽ ጥራይ ዘይኮነስ፣ ሕሙማት ምፍዋስ፣ ኣጋንንቲ ምውጻእ እውን ነበረ። ብዘይ እቲ ዝተዋህቦም ስልጣን ኣጋንንቲ ከውጽኡ እንተ ዝፍትኑ፣ ዕድል ናይ ደቂ ኣስቄዋ መጋጠሞም ነይሩ። ካብዚ ሰውረና እግዚኣብሔር። ግብረ ሃዋርያት 19 ቁጽሪ 3 ክሳብ 20። በቲ ብጎይታና ዝተዋህቦም ስልጣን እቲ ኩሉ ክገብርዎ ዝግብኦም ስለ ዝገበሩ ኸኣ፣ ኩሉ ከም ዝሰለጦም ባዕላቶም እቶም ደቀ መዛሙርቲ መስኪሮም ኣለዉ። ወንጌል ሉቃስ ምዕራፍ 10 ካብ 17 ክሳብ 19። ጎይታ ድሕሪ ትንሳኤኡ ኣብ ዝዓረገሉ ግዜ፣ እዚ ስልጣንን ሓላፍነትን እዚ ንደቀ መዛሙርቲ ሂብዎም እዩ። ማቴዎስ 28:18፣ 20። ደቂ ቤተ ክርስቲያን ድማ ነቲ ዝሃቦም ሓላፍነትን ተልእኾን በቲ ዝሃቦም ስልጣን ብግቡእ ብምፍጻም፣ ኣብ ውሽጢ ሓጺር ግዜ ብዙሓት ደቀ መዛሙርቲ ኣፍርዮምን ናብ ብዙሓት ሃገራት ወንጌል ዘርጊሖምን እዮም። ስለዚ ቤተ ክርስቲያን ዝተዋህባ ሓላፍነት በቲ ዝተዋህባ ስልጣን ብዝግባእ መታን ክትፍጽም፣ ኩሉ ግዜ ክትነቅሕን ክትተግህን ይግባእ። ስልጣንን ሓላፍነትን ዘይነጻጸሉ ነገራት እዮም። ሓላፍነታት ትፈልጥ፣ ክትገብሮ ኸኣ እትደሊ፣ ብሰሪ ድኻምን ውድቀትን ግና ሓይሊ ስልጣና ዘጥፍአት ቤተ ክርስቲያን ግዳይ ናይ ጸላእታን ናይ እዙዛት ዘይእዙዛት ኣባላታ እያ ትኸውን። ወንጌል ናብቲ ከተብጽሖ ዝግባእ ህዝቢ ምብጻሕ ትስእን። ነቲ ጎይታ ክትሕልዎ ኢሉ ዝሃባ ጽድቅን ቅድስናን ከኣ ምሕላው ትስእን። ብኻልእ ወገን ከኣ እቲ ጎይታ ዝሃባ ሓላፍነት ምግባሩ ዝረስዐት፣ ስልጣና ገና ብዘይ ኣገባብ ክትጥቀም እትፍትን ቤተ ክርስቲያን ከኣ ብቓል ሓቂ ኮስኲሳ ከተዕብዮም ዝግብኣ ነፍሳት ዓለማውያን ኮይኖም ይተርፉ። ንኣባላታ ኸኣ ቃል ሓቅን ፍቕሪ ጎይታናን ስለ ዘይተርእዮም ብመንፈሳዊ ጥሜት ይሕለሉ፣ ይማስኑን ይሞቱን። ስለዚ ቤተ ክርስቲያን ነቲ ዝተዋህባ ሓላፍነትን ስልጣንን ከም ምኽሪ እቲ ወሃቢኡ ገይራ መታን ክትፍጽም ኩሉ ግዜ ሚዛና ንምሕላው ክትነቅሕ ይግባእ። ኣባላታ ከመይ ገይሮም ክመላለሱ ከም ዝግብኦም ከይመሃረት፣ እንተተጋገዩ ተሪር ስጉምቲ ንምውሳድ እንተጎየየት ትርጉም የብሉን። ወይ ከኣ እቶም ነዚ ሓላፍነት ንምግባር ስልጣን ዝተዋህቦም፣ ጎይታ ኣብ ቤቱ ዝሸሞም ምስሊ ናይቲ ዘገልግልዎ ዘለዉ ቃል ኣብ ህይወቶም እንተዘይሃለወ፣ ንርእሶም ብስነ ስርዓት ምምራሕ ዝሰኣኑ ሰባት እንተኾኑ፣ ንቤተ ክርስቲያንን ንስልጣንን መንቀፊ ምኽንያት እዮም ዝኾኑ። ቀዳማይ ጴጥሮስ ምዕራፍ 5 ካብ 1 ክሳብ 5። ቀጺልና ቀንዲ ሓላፍነት ቤተ ክርስቲያን ክንርኢ ኢና። ኣብዚ እቲ ስልጣን ዝብል ሓሳብ እውን ኣብ ውሽጡ ከም ዘሎ ኣይንረስዕን። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ቀጺሉ ንዘይኣመኑ ወንጌል ምስባኽ ዝብል ኣርእስትና፣ ንሕና እንተለና ኣምላኽ ከኣ እንተፈቐዶ ኣብ ዝመጽእ ግዜና ክንሪኦ ኢና። ሕጂ ናብ ናይ መዝሙር ኣገልግሎትና ክንከይድ ኢና። ንመዝሙር ዝተዳለኹም እንተለኹም ክቕበለኩም። ሰብ እንድሕር ደየለ ኣቦና ኣነ ኣለኹ። ሕራይ፣ ሕራይ መኣዛ ቅዱሳን ሓፍትና። ሕራይ። ቀጽሊ ቃለ ህይወት። ይርኢ ኣለኹን እሞ ቀጽሊ። ሕራይ፣ ቃለ ህይወት የስምዓልና። ኣሜን። ብጸጋኻ ብምሕረትካ ምርሓኒ ባዕልኻ ትብል መዝሙር። ብስመ ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ብጸጋኻ ብምሕረትካ ምርሓኒ ባዕልኻ፣ ብጸጋኻ ብምሕረትካ ምርሓኒ ባዕልኻ። ድኹም እየ ኣነ ኩሉ ዘታልሎ፣ ናባኻ ቀሪበ ምሕረትካ ክሕሉ። ሎምስ ወሲነየ ሕግኻ ክኽተሎ፣ ብጸጋኻ ብምሕረትካ ምርሓኒ ባዕልኻ። ብጸጋኻ ብምሕረትካ ምርሓኒ ባዕልኻ። ናይ ዓለም ጥበራ እንተበርትዓኒ፣ መጻወድያ ሰይጣን እንተሓንኮለኒ፣ ካብ ኩሉ ዘድሕን የሱሰይ ኣሎኒ። ብጸጋኻ ብምሕረትካ ምርሓኒ ባዕልኻ፣ ብጸጋኻ ብምሕረትካ ምርሓኒ ባዕልኻ። ከምቲ ትደልየኒ መታን ክዓየልካ፣ ጸጋኻ ኣብዝሓለይ ጎይታይ ሓደራኻ። ተቖጻጸር ህይወተይ ምርሓኒ ባዕልኻ፣ ብጸጋኻ ብምሕረትካ ምርሓኒ ባዕልኻ፣ ብጸጋኻ ብምሕረትካ ምርሓኒ ባዕልኻ። ቃልካ ንኽሕሉ ጎይታይ ሓግዘኒ፣ ንድሕሪት ከይምለስ ተስፋኻ ሃበኒ። ሙሉእ መዋእለይ ኣብ ቤትካ ኣንብረኒ፣ ብጸጋኻ ብምሕረትካ ምርሓኒ ባዕልኻ፣ ብጸጋኻ ብምሕረትካ ምርሓኒ ባዕልኻ። ክብርን ምስጋናን ንመድኃኔ ዓለም ይኹን። የቐንየለይ ኣቦና። ኣሜን፣ ኣሜን። ቃለ ህይወት የስምዓልና። ኣሜን። ብጸጋኻ ብምሕረትካ ምርሓኒ ባዕልኻ፣ ድኹም እየ ኣነ ኩሉ ዘታልሎ ምስ በለት እንታይ እያ ትብል? መኣዛ ቅዱሳን ሓብትና፣ ድኹም እየ ኣነ ኩሉ ዘታልሎ ምስ በለት። ድኹም እየ ኣነ ኩሉ ዘታልሎ፣ ናባኻ ቀሪበ ምሕረትካ ክሕሉ፣ ሎምስ ወሲነየ ሕግኻ ክኽተሎ። ኣሜን። ቃለ ህይወት የስምዓልና። ኣሜን። ብጸጋኻ ብምሕረትካ ምርሓኒ ባዕልኻ፣ ድኹም እየ ኣነ ኩሉ ዘታልሎ፣ ናባኻ ቀሪበ ብምሕረትካ ክሕሉ፣ ከምቲ ትደልየኒ መታን ክኾነልካ። ናይ ብሓቂ እዚ ጸሎት እዚ፣ እዚ መዝሙር እዚ፣ ከምቲ ልክዕ ኣቦታትና ኣብ መጽሓፍ ኣቦታት፣ ተግሳጸ ርእሲ ብዛዕባ ህይወትካ ዝግበር ጸሎት ኢሎም ኣቐሚጦሞ ዘለዉ፣ ምስኡ ዝመሳሰል መልእኽቲ እዩ። ሓራይ እስኪ ካብ ጉባኤ ምንጪ መዝሙርና፣ ኩሉ ግዜ ምንጪ መዝሙርና ምስ በልና፣ እዚ መዝሙር ሎሚ ንዓና ብውልቅና እንታይ እዩ ኢና ንርኢ። እታ ቀዳመይቲ ግን ምንጪ መዝሙርና ካብ ቃል እግዚኣብሔር፣ ብጸጋኻ ብምሕረትካ ምርሃኒ ባዕልኻ፣ እታ ቀዳመይቲ። ሓራይ። ሓራይ፣ ምንጪ መዝሙርና። ኣለና ዶ? ኣለና። ሓራይ። ኣቦይ መሪጌታ፣ ኣነ ክፍትን ዶ? ሓራይ፣ ሓራይ መምህር ሳራ። ሕራይ። ዘጸኣት 33:13። ዘጸኣት 33:13። እስኪ ኣንብብኣ መምህር። እምበኣርሲ ኣብ ዓይንኻ ሞገስ እንተ ደኣ ረኺበስ፣ ምእንቲ ኣብ ዓይንኻ ሞገስ ክረክብ በጃኻ መገድኻ ኣፍልጠኒ። እዚ ህዝቢ ኣፍልጠኒ። ቃለ ህይወት የስምዓልና። ኣሜን። ምርሓኒ ባዕልኻ። ብትኽክል ነቲ መልእኽቲ ዝገልጽ ሊቀ ነቢያት ሙሴ፣ ሓደ ኣብ ዓቢ ኩነታት ዝሓተቶ ሕቶ፣ ከምኡ እውን ሕቶኡ ዝተመለሰሉ ኣርእስቲ እዩ። እግዚኣብሔር ምስ ህዝቡ ክኸውን ከም ዘተስፈወ፣ ብዙሕ ግዜ መሪሕነት ኣምላኽ፣ ህላዌ ኣምላኽ ዝኣምን ሊቀ ነቢያት ሙሴ፣ ንስኻ ምሳና እንተዘይትኸይድ ኮንካ፣ ንስኻ ምሳና እንተዘየሊኻ፣ እዚ ህዝቢ እዚ ኣይጓዓዝን እዩ ኢሉ ምስ ኣምላኹ ዝተዛረበ፣ ካብ ካልእ ህዝብታት ፍሉያት ዝገብረናሲ ንስኻ ምሳና ምህላውና እዩ እምበር፣ ብኻልእ ካብ ካልእ ደኣ ብምንታይ ንፍለ? ስለዚ ኣብ ዓይንኻ ሞገስ እንተ ደኣ ረኺበስ፣ ምእንቲ ኣብ ዓይንኻ ሞገስ ክረክብ በጃኻ መገድኻ ኣፍልጠኒ፣ እዚ ህዝቢ ኸኣ ህዝብኻ ከም ዝኾነ ርአ በሎ ኢሉ። እግዚኣብሔር ከመይ ገይሩ ከም ዝመለሰሉ ኣብቲ ጥዕሪ ስዒቡ ዘሎ ብሰፊሕ ተገሊጹ ኣሎ እሞ፣ እዚ ምዕራፍ 33 ግዜ ጌርና እንተንበብናዮ ጽቡቕ እዩ። መምህር ሳራ፣ ቃለ ህይወት የስምዓልና። ዘመን ኣገልግሎትክን ይባርኽ እግዚኣብሔር። ድኹም እየ ኣነ ኩሉ ዘታልሎ። ተኻላኣይቲ። ሕራይ፣ ድኹም እየ ኣነ ኩሉ ዘታልሎ። ኣቦይ መርጌታ። ሕራይ ሳሚ። ክፍትን ኣነ። ቀዳማይ ጢሞቴዎስ 1፣ ምዕራፍ 1 ቁጥሪ 15። 1:15 እስኪ ኣንብባ ሳሚ። ክርስቶስ ኢየሱስ ነቶም፣ ሃዋርያ ቅዱስ ጳውሎስ እዩ ዝዛረብ ዘሎ። ክርስቶስ ኢየሱስ ነቶም ኣነ ዝቐዳማዮም ሓጥኣን ክድሕን ከም ዝመጸ፣ እዚ ቃል እዚ እሙን እዩ፣ ምቕባሉ እውን ብኹሉ ግቡእ እዩ። እግዚኣብሔር ይመስገን። ነቶም ከማይ ዝመሰሉ ሓጥኣን ክብል ከሎ ድኻምነቱ እዩ ዝገልጽ ዘሎ ማለት እዩ። ብጣዕሚ ጽቡቕ። ድኹም እየ ኣነ ኩሉ ዘታልሎ። ኢየሱስ ክርስቶስ ነቶም ከማይ ዝመሰሉ ሓጥኣን ከድሕን ከም ዝመጸ፣ ኣብ ካልእ ጽሑፋት እውን ካብ ኩሎም ሃዋርያት ዝነኣስኩ እየ፣ ነታ ቤተ ክርስቲያን ስለ ዘሳደድክዋ ንዓይ ሓደ ቁላዕ ዝመስል ተራእየኒ። ሃዋርያ ክኸውን ዘይግብኣኒ ክንሰይ ግን ብጸጋ ሃዋርያ ኾንኩ ይብል። ቃለ ህይወት የስምዓልና። ድኹም እየ ኣነ ኩሉ ዘታልሎ። ሕራይ ካልኦት? ካልኦት? ድኹም እየ ኣነ ኩሉ ዘታልሎ። እቲ ውዲት ናይ ሰይጣን ካብ ኣቦና ኣዳምን ኣዴና ሄዋንን ጀሚሩ ንዘመናት ኩሉ ኣብ ነፍሲ ወከፍ ደቂቕ ብሓሳብ፣ ብቓል፣ ብተግባር ምሕረት ኣምላኽ እንተዘይኮይኑ እንታይ እዩ ዝብል ቃል እግዚኣብሔር? ኣልቦ እምሰብእ ዘኢይኤብስ ወኣልቦ እምዕፅ ዘኢይጠይስ ይብል። ሰብ ኮይኑ ዘይብድል፣ ዕንጨቲ ኮይኑ ዘይተክኽ የለን። ስለዚ ሓጢኣት ተተቋጻጸርካስ ኢልዎ ኣቦና ዳዊት፣ ሓጢኣት ተተቋጻጸርካስ ኣብ ቅድሜኻ ደው መን ክብል፣ ግናኸ ምእንቲ ክፈርሑኻ ይቕሬታ ምሳኻ ኣሎ። ክብሪ ንዝኽሪ ስሙ ይኹን። ናባኻ ቀሪበ ብምሕረትካ ክሕሎ እያ ትብል። እታ ሳልሰይቲ፣ ናባኻ ቀሪበ ብምሕረትካ ክሕሎ። ናባኻ ቀሪበ ብምሕረትካ ክሕሎ። ሕራይ ኩላህና ወስወስ ንበል፣ ንጠቐመሉ ግዜና። ናባኻ ቀሪበ ብምሕረትካ ክሕሎ። ሕራይ ናባኻ ቀሪበ ብምሕረትካ ክሕሎ። ሕራይ ኣብ ኤፌሶን ምዕራፍ 2 ቁጽሪ 4 ብዛዕባ ምሕረት ኣምላኽ ክዛረብ ከሎ ሃዋርያ ቅዱስ ጳውሎስ ሲ እንታይ ኢልዎ ዘሎ? ግናኸ እቲ ብምሕረት ሃብታም ዝኾነ ኣምላኽ እዩ። ግናኸ እቲ ብምሕረት ሃብታም ዝኾነ ኣምላኽ ንሕና ብግብርና ምዉታን ከሎናሲ በታ ብኣ ገይሩ ዘፍቀረና ዓባይ ፍቕሪ ገይሩ ምስ ክርስቶስ ህያዋን ገበረና እዩ። እቲ ብምሕረት ሃብታም ዝኾነ ኣምላኽ። ምስ ሊቀ ነቢያት ክዛረብ ከሎ ክሳብ 1000 ወለዶ ምሕረት ዝገብር፣ ኣበሳን ምትሕልላፍን በደል ግና ክሳብ ኣርባዕተ ወለዶ ዝቐጽዕ ኢሉ፣ ምሕረቱ ዘይውዳእ ኣምላኽ ብምሕረት ሃብታም ምዃኑ፣ ናባኻ ቀሪበ ብምሕረትካ ብጥበበይ ብክእለተይ ብዓቕመይ ዘይኮነስ ብምሕረትካ ክሕሎ፣ ምኽንያቱ ሰብ መገዱ ከቕንዕ ዘይክእል ምዃኑ፣ ሃዋርያ ጳውሎስ፣ እቲ ርእሰ ሃዋርያት ዝኾነ ሃዋርያ ጴጥሮስ እውን ክንደይ ግዜ ከም ዝወደቐ፣ ድሕሪ ትንሳኤ እውን ከይተረፈ መፍትሑ ደርብዩ ናብ ምግፋፍ ዓሳ ከይዱ ክብል ከሎ፣ ድኻምና እዩ ዘዘኻኽረና። ምኽንያቱ ድኹማት ምዃንኩም ምእንቲ ክትፈልጡስ ውድቀት ሓያላት ዘክሩ እዩ ዝብል ቃል እግዚኣብሔር። ስለዚ ሎሚ ወሲነ እየ ንሕግኻ ክኽተሎ፣ ከምቲ ትደልየኒ መታን ክኾነልካ እንዳበለ ይቕጽል እዩ። ሕራይ መኣዛ ቅዱሳን ሓብትና። ሚት ኢኺ ዘለኺ መኣዛ ቅዱሳን? ሕራይ፣ ሶሪ። ኣብ 106፣ ኣብ 106 ቁጽሪ 1 መዝሙር ዳዊት፣ እግዚኣብሔር ሰናይ እዩ፣ ምሕረቱ እውን ንዘለኣለም ይነብር እዩ እሞ ኣመስግንዎ። ንግብርታቱ ሓያል እግዚኣብሔር ክዛረቦ ንብዘሎ ምስጋንኡ ክነግሮ መን ይኽእል? ብዛዕባ ምሕረት። 106። መዝሙር ዳዊት ክንደይ እያ? መዝሙር ዳዊት 106 ቁፅሪ 1። ቃለ ህይወት ቁፅሪ 1። የስምዓልና። ሕራይ። ኣሜን። ቃለ ህይወት የስምዓልና። ኣሜን። ትርሓስ ሓብትና፣ ትርሓስ ወልዱ፣ ብቴክስት ገይራ ሰዲዳሃልና ኣላ። እንታይ እዩ ዝብል? መዝሙር ዳዊት 30 ቁፅሪ 2፣ "ወእግዚኣብሔር ኣምላኸይ ኣነ ናባኻ ኣእወኹ፣ ንስኻ እውን ኣጥዓኻኒ፣ ንስኻ እውን ኣጥዒኻኒ።" ቃለ ህይወት የስምዓልና ሓብትና ትርሓስ ወልዱ። ሕራይ፣ 30 ቁፅሪ 2። ስለዚ እቶም ብዙም ዘይኣተና፣ ብኻልእ ሚድያ ኣቲና ዘለና እውን ብቴክስተ ክንገልጽ ንኽእል ኢና ሓሳባትና ማለት እዩ። ሕራይ፣ ሎምስ ወሲነ ንሕግኻ ክኽተሎ ብላላ። ሕራይ። ምውሳንን ተግባራውነቱን ኢሎም ኣቦታትና ሰፊሕ ብዙሓት እዮም ወሲኖም። ካብቶም ዝወሰኑ ንውሳኔኦም ብትኽክል ኣብ ግብሪ ዘውዓሉ፣ ካብቶም ዝወሰኑ ኣንጻር ውሳኔኦም ዝወሰኑ፣ ካብቶም ዝወሰኑ ንውሳኔኦም ዘየተግበሩ ተባሂሎም ብዛዕባ ውሳኔ ኣብ ሰለስተ ይኽፈል ማለት እዩ። ብዓለማዊ ኣዘራርባ ኸዓ እቲ ዝኸፍአ ውሳኔ ንኸይትውስን ምውሳን እዩ ይብልዎ ማለት እዩ። ሓደ ካብቶም ኣንጻር ውሳኔኦም ዝወሰኑ ኣብ ዘህልቁ ምዕራፍ 22፣ ዘህልቁ ምዕራፍ 22፣ እቶም መጽሓፍ ቅዱስ ሒዝና ዘለና እዚ 22፣ 23፣ 24 ኩሉ ምስ ታሪኽ ናይ በለኣም ተተሓሒዙ እዩ ዝኸይድ። በለኣም ድማ ንባላቅ መለሰሎም፣ በሎም ከዓ፣ "ባላቅ ብቤቱ መሊኡ እኳ ብሩርን ወርቅን እንተሃበኒ፣ ብንእሽቶ ኾነ ወይ ብዓቢ ቃል እግዚኣብሔር ኣምላኸይ ከፍርስ ኣይክእልን እየ።" ኣብዚ ጸኒዑ እንተ ዝኸውን በለኣም ክንደይ ታሪኹ ምጸበቐ ኣብ ቅድሚ ኣምላኽን ኣብ ቅድሚ ሰብን ማለት እዩ። እቲ ውሳኔ ጽቡቕ ውሳኔ እዩ። ባላኣም ድማ ንገላዊ ባላቅ መለሰሎም። እንታይ እዮም ኢሎሞ? "ኣዝየ ኸኽብረካ እየ ትብለኒ ኩሉ ኸዓ ክገብር እየ እሞ በጃኻ ንዓ ነዚ ህዝቢ እዚ ርገመለይ ይብል ኣሎ" በልዎ። እንታይ ኢልዎ? "ኣዝየ ኸኽብረካ እየ እትብለኒ ኩሉ ኸዓ ክገብር እየ፣ ጥራይ ነዚ ህዝቢ እዚ ርገመለይ።" ባላቅ ድማ ንገላዊ ባላቅ፣ በለኣም ከዓ ንገላዊ ባላቅ መለሰሎም። በለኣም ባላቅ ብቤቱ መሊኡ እኳ ብሩርን ወርቅን እንተዝህበኒ፣ ብንእሽቶ ኾነ ወይ ብዓቢ ቃል እግዚኣብሔር ኣምላኸይ ኣይከፍርስን እየ። በዚ ግን ኣይተወድአን እቲ ታሪኽ። ታሪኽ ስለ ዘይምሕር፣ ታሪኽ ሸለል ስለ ዘይብል፣ ኣብ ራእይ ዮሃንስ ምዕራፍ 3 ቁጽሪ 14፣ ነቲ ኣብ ቅድሚ ደቂ እስራኤል መንሳተቲ ንምግባር ንጣዖታት እተሓርደ ክበልዑን ክምንዝሩን ንባላቅ ዝምሃሮ ምህሮ በለዓም ዝሓዙ ስለ ዘለውኻ ግና ቁሩብ ነገር ረኺበልካ ኣለኹ። ንማሕበር ጴርጋሞስ፣ ቤተ ክርስቲያን ጴርጋሞስ ከጠንቅቐ ከሎ በለዓም ታሪኹ በዚ ወዲኡ ክውስን ከሎ ግን ጽቡቕ ውሳኔ። ስለዚ እቲ መዝሙርና እንታይ እዩ? ቅኑዕ ውሳኔ ክንውስን፣ ነቲ ቅኑዕ ውሳኔ ክንውስን ኣምላኽ ክሕግዘና፣ ነቲ ውሳኔ ዝወሰንናዮ ንኸነተግብሮ ጸጋ መንፈስ ቅዱስ ክረዳእና፣ ልዕሊ ኩሉ ግን ኣንጻር እቲ ትማሊ፣ ቅድሚ ትማሊ ዝወሰንናዮ ቅዱስ ውሳኔ ኣንጻሩ ከም በለዓም ደው ከይንብል፣ እዚ መዝሙር ንዓና ዓቢ፣ ዓቢ ድርኺት እዩ። ስለዚ ኸኣ እዩ ምስቲ ኣቦታትና ተግሳጸ ርእሲ ኢሎም፣ ኣብ መጽሓፍ መነኮሳት ኣቐሚጦሞ ዘለዉ ናይ ሕሊና ጸሎት ልክዕ ምስኡ ዝመሳሰል መልእኽቲ ሒዙ ኣሎ እዩ። ስለዚ ሎሚ ወሲነ እየ ንሕግኻ ክኽተሎ። ናይ በለዓም ውሳኔ ርኢና፣ እስኪ ካልእ ከ ቅዱስ ውሳኔ ወሲኖም ንውሳኔኦም ዘተግበሩ ኸ? ብዙሓት ሰባት ኣለውና። ሓንቲ ንዓ ጠቒስና ክንሓልፍ፣ ንውሳኔኦም ካብ ዘተግበሩ ኣብ ብሉይ ኪዳን ኮነ ብሓድሽ ኪዳን። ሕራይ ናብ ጉባኤ። እታ ጥቕሲ ሓስኳ እምበር ኣቦና ናይ ሳኦል ውሳኔኡ ከመይ ነይሩ? ድሓር ከ ወሲኑ ናብ እግዚኣብሔር ከም ተመልሰ? ናይ ሳውል ማለት ድዩ? እወ። ኦኬ። እታ ጥቕሲ ግን ኣይፈለጥኩዋን። ጽቡቕ፣ ሕራይ ካብ ግብረ ሃዋርያት ምዕራፍ 9 እዩ ዝጅምር ማለት እዩ። ብፀሃይ ጸዳል ምስ ወቕዖ እግዚኣብሔር፣ "ንስኻ መን ኢኻ? እንታይ ክትገብር ትደሊ ኣለኻ?" ምስ በሎ፣ "ኣነ እቲ ንስኻ ትሰጎኒ ዘለኻ ክርስቶስ እየ። እንታይ ክገብር ትደሊ ኣለኻ?" ምስ በሎ፣ "ንዓይ ብምእማን ድሕነት ክረኽቡ፣ ምስ ቅዱሳን ርስቲ ክማቐሉ፣ ካብ ጸልማት ናብ ብርሃን፣ ካብ ኢድ ሰይጣን ናብ እግዚኣብሔር ክምለሱ፣ ኣዒንቲ ልቦናኦም ክትከፍተሎም እልእኸካ ኣለኹ። እዚ ምስ ሰማዕኹ" ኢሉ ምስ በለ፣ "እዚ ምስ ሰማዕኹ ግን ምስ ስጋን ደምን ከይተማኸርኩ፣ ናብቶም ምርኡያት ሃዋርያት ከይከድኩ፣ ብኡ ብኡ ነቲ ወንጌል ከም ዝጀመሮ፣ ካብዚ ሰዓት እዚ ጀሚሩ ኸኣ ብዝኾነ ይኹን ምኽንያት ንድሕሪት ከም ዘይተመልሰ" እዩ ዝገልጽ ማለት እዩ። ቃለ ህይወት የስምዓልና። ኣብ ግብረ ሃዋርያት ምዕራፍ 9 ካብ 1 ጀሚርና ንረኽቦ ማለት እዩ። ካልእ ኣብ ብሉይ ኪዳን ኣብ ቀዳማይ ነገስት ምዕራፍ 19 ቁጽሪ 19፣ ማለት ከተንብቦ ቀረባ እዩ። ሎሚ ኣነ እንደ ዝኸውን፣ ሎሚ ንዓይ ዝሕቶ እንደ ዝወሃበኒ ኢልና ንነብስና ክንሪኣ ከለና ግን እቲ ክብደቱ ይረኣየካ ማለት እዩ። ኣብ ቀዳማይ ነገስት ምዕራፍ 19 ቁጽሪ 19፣ ካብኡ ኸይዱ ኸኣ ንኤልሳዕ ወዲ ሻፋጥ፣ ንሱ ቀቅድሚኡ 12 ጽምዲ ገይሩ ክሓርስ ከሎ ረኸቦ። ንሱ ኸኣ ምስቲ መበል 12 ጽምዲ እዩ ዝነበረ። ኤልያስ ድማ ናብኡ ቀሪቡ ባርኖሱ ኣውደቐሉ። ስለዚ፣ 12 ጽምዲ ማለት ኣብቲ ግዜ እቲ ክሳብ ክንደይ ናብራ፣ ገፊሕ ናብራ ከም ዝነበሮ፣ ባርኖስ ምስ ኣውደቐሉ ግን ነዚ ኩሉ ናብራ ገዲፉ ንድሕሪት ከይተመልሰ ኣሰኣሰር ኤልያስ ዝሰዓበ፣ ክሳብ መወዳእታ ኸኣ ብዘይ እንከን ኣገልግሎቱ ዝፈጸመ ዓቢ ናይ ኣምላኽ ሰብ፣ ኣብ ብሉይ ኪዳን ካብቶም ምዉታን ዘተንስኡ፣ ብህይወቱን ብሞቱን መቓብሩ ተንኪፎም ክሳብ ዝሓውዩ፣ ካብቶም ዘገርም ውሳኔ ዝወሰኑ፣ ብሓይሊ መንፈስ ቅዱስ ከኣ ውሳኔኦም ዘተግበሩ እዮም። ስለዚ፣ ሎሚ ወሲነ እየ ንሕግኻ ክኽተሎ ክብል ከለና፣ ኩሉ ግዜ ውሳኔና ከነሐድስ። ምኽንያቱ ብዙሕ ግዜ ዓለም ብድሕረይ መስቀል ብቕድመይ፣ ኣነስ ወሲነ እየ ደጊም ኣይምለስን ዝብል መዝሙር እውን ኣለና። ኩሉ ግዜ ግን ነቲ ትማሊ፣ ነዚ ናይ ሎሚ ንጽባሕ እውን ንውስኖ ውሳኔ ከም ፍቓድካ ክኸውን፣ ንኽብርኻ ክኸውን፣ ንበረኸት ክኸውን፣ ቅኑዕ ውሳኔ ክንወስን ሓግዘና። ካልእ ነቲ ዝወሰንናዮ ውሳኔ ባዕላህና ከነተግብሮ ስለ ዘይንኽእል ብጸጋኻ ርድኣና። እቲ ዝኸፍአን መወዳእታን ግን ኣንጻር እቲ ትማሊ ዝወሰንናዮ ሓቂ፣ ኣንጻር እቲ ትማሊ ዝወሰንናዮ ህይወት ከይንውስን ከኣ እግዚኣብሔር ክረድኣና። እዚ መዝሙር ኣዝዩ ዘሚርናዮ ክንሓልፍ ዘይኮነ፣ ኩሉ ግዜ እቲ ንምዝመሮ መዝሙር ምንጩ ካበይ እዩ? እዚ መዝሙር ሎሚ ምሳይ ብግለይ ኣነ ምስቲ ትማሊ ዝወሰንክዎ፣ ምስቲ ቅድሚ ትማሊ ዝወሰንክዎ ውሳኔስ ብትኽክል ኣብቲ ዝወሰንክዎ ውሳኔ ከም ፍቓድ ኣምላኽ ኣለኹ ዶ እንርእየሉ መነጸር እዩ እሞ፣ ብኸምኡ ክንርኢ እግዚኣብሔር ይደግፈና። ሎሚ እንታይ፣ ካብዚ ናይ ሎሚ እንታይ ተማሂርና፣ እንታይ ተረዲእና ናብ ዝብል ኢና ክንሓልፍ። ነተን ዘለዋና ደቃይቕ ብኸምኡ ኢና ክንጥቀመለን። ምናልባት ድሕር ኢልና ዝኣተና እንተሊና ግን ብፍላይ እቶም መፅሓፍ ዘይብልና ሎሚ ካብ ገጽ 351 ጉባኤ ኬልቄዶን፣ ጉባኤ ኬልቄዶን ኣበይ ተኻይዱ፣ ንምንታይ ተኻይዱ፣ ዝነበሮ ጸገማት እንታይ እንታይ እዩ፣ ስለምንታይ እያ ናይ ኦርቶዶክስ ተዋህዶ ቤተክርስትያን ነዚ ጉባኤ እዚ ዘይተቐበልኦ፣ ኣብዚ ናይ ሎሚ ምሸትና ብሕፅር ዝበለ ካብ ነዊሕ ብሓፂር ካብ ብዙሕ ብሒደት እቲ ኣገዳሲ ዝኾነ መልእኽቲ ኢና ተማሂርና። ካልኣይ እምነት ክርስትና ኣብ ምዕራብ ኤውሮጳ ትሕቲ ካቶሊካዊት ቤተክርስትያን እንታይ ይመስል ነይሩ ከም ታሪክ ርኢና። ብድሕሪኡ ምሕደራ ኦርቶዶክስ ተዋህዶ ቤተክርስትያን ኣቃውማ ካብ ቅዱስ ሲኖዶስ፣ መንበረ ፓትርያርክ፣ ሃገረ ስብከት፣ ንኡስ ሃገረ ስብከት፣ ሰበኻ ክልል ቤተክርስትያን ኣብ ዝብሉ ካብቶም ሎማዓንቲ ዝረኣናዮም እዮም። ምናልባት ነቶም ድሕር ኢልና ዝኣተና ኣብነት ክኾነና ይኽእል እዩ ማለት እዩ። ሕራይ ሎሚ እንታይ ተማሂርና? ኣብዚ ናይ ሎሚ እቲ ኦርቶዶክስ ኦሪየንታል ዝበሃላ መነመን ከም ዝኾናን እውን ርኢና ማለት እዩ። ድሕሪ እቲ ቃውማ ቤተክርስትያን ዝረኣናዮ ኣገልግሎት ቤተክርስትያን እዩ ማለት እዩ። ምሳሌያዊ መግለጺ ቤተክርስትያን ካብ ሀ ጀሚሩ ክሳብ ሰ ዘሎ ሓድነት ቤተክርስትያን፣ ሓድነት ቤተክርስትያን ኢሉ እተን ቤተክርስትያናት ጠቒስወን ኣሎ። ብድሕሪኡ ዝረኣናዮ ስልጣንን ተልእኾ ቤተክርስትያን፣ ኣብ መንጎ ስልጣንን ሓላፍነትን ስልጣንን ተልእኾ ዘሎ ፍልልይ ርኢና ማለት እዩ። ስለዚ ብሓፈሻ ነቲ ግዜና ክንጥቀመሉ ካብ ሎሚ እንታይ ተማሂርና? ኣነ ብግለይ እዚ ተማሂረ፣ ካብ ናይ ሎማዓንቲ እዚ ረቢሐ ንብሎ እንተሎ ንብዙሓት ካልኦት ስለ ዝጠቅም ነተ ግዜና ንጥቀመሉ። ሕራይ ካብዚ ናይ ሎሚ እንታይ ተማሂርና? ኣብ መርገታ ሕራይ ንእሽተይ። ሰማሓ። ኣብቲ ዓንተወይ ክንምሃር ከለና ሲ እቶም ሲኖዶስ እንድሕር 12 ክኾኑ ደልዮም ሲ ምእመናን የእትዉ ትብል ስታይ ክንምሃር ፀኒሕና። እስከ መያ ነፅር ትብል። እወ፣ ንኣብነት ኣባና ኣብቲ መጀመርያ ድሕሪ ናጽነት እቲ ግዝያዊ ሲኖዶስ ዝበሃል ዝነበረ ደረጃኦም ዝሓለዉ ኣፍልጦ ዘለዎም ኣትዮም ከም ዝነበሩ እቲ ግዝያዊ ሲኖዶስ ይሓቁፍ ከም ዝነበረ። ስለዚ እቲ እንድሕር ክትክእ ዘይክእል ኮይኑ ካብ እዚ ናይ ግብፂ ንኣብነት እንድሕር ርኢናዮ ልዕሊ 100 ዝኾኑ ጳጳሳት ስለ ዘለዎም ከምኡ ኣየድልዮምን እዩ ማለት እዩ። እንድሕር እቲ ቁፅሪ ዘይኣክል ኮይኑ ግን እቲ ድሕሪ ባይትኦም ኣፍልጥኦም መንፈሳዊ ህይወቶም ቅድስንኦም ተራእዩ ማለት እቲ ውሽጢ ኣምላኽ እዩ ዝምርምር ግን ቅዱስ ቁርባን ዝወስዱ ኣብ ሕጊ ቀሪቦም ብገበን ዘይተፈርዱ ልክዕ ከምቲ ናብ ሰበኻ ጉባኤ ክኣትዉ ኣለዎም ዝብል ልክዕ ኣብቲ ሕጊ ከም ተቐሚጥዎ ዘሎ ኣብኡ ሰሪዕዎ ኣሎ ማለት እዩ። ንኣብነት እዚ ሕጊ ቤተክርስትያን ክረቅቕ ከሎ ካብቲ ፍትሒ መንፈሳዊ ዝብል ናይ ግእዝ ዝነበረ እንተተርጎመ እኳ እንተኾነ ምስቲ ኣብ ዘሎ ሕጊ ዝጋጮ ወይ ዝፃረር ምእንቲ ከይከውን ግን ናይ ሕጊ በዓል ሞያ ኣብቶም ኣብዚ ነዚ ሕጊ ቤተክርስትያን ቃለ ኣዋዲ ዘርቀቑ ናይ ሕጊ በዓል ሞያ ከም ዝነበረ ኣብቲ ታሪክ ካብቶም ተመዝገቡ ተመዝጊቡ ኣሎ ማለት እዩ። ተመሊሳ ክኸውን ተስፋ ገብር። ወዲ መርጌታ ረዲኣትን ቃልዎት የስማዓልና። ኣሜን። ካብቲ ላዕሊ ዝመፀ እዩ። ዋላ ኣብ ሰበኻ ጉባኤ እቲ ቤተክርስትያን ብማሕበረ ምእመናን ክመሓደር እቲ ቤተክርስትያን ዘውፅኦ ውሳኔ እቶም ኣብ ሰበኻ ጉባኤ እውን ከምኡ ዓይነት እዩ እቲ መምርሒ ዝብል ኣብ ገበን ኣብ ሕጊ ቀሪቦም ብገበን ዘይተኸሱ ስጋን ደምን ክርስቶስ ዝወስዱ ካብቲ ቀንዲ ረቋሒታት እዩ ዝብል ዋላ ኣብ ሰበኻ ጉባኤ እውን። ሕራይ ካልኦት ካብዚ ናይ ሎሚ እንታይ ተማሂርና? ሕራይ ምናልባት ኣብ ማእተውን ጠቒስናያ ነበርና። እንድሕር ዝኾነ ሓሳብ ዘይብልኩም እቶም ሰለስተ ቤተክርስትያን ኦሪየንታል ኣብያተ ክርስትያናት ዝቕበልኦም ዓለማዊ ጉባኤ ቤተክርስትያን ዝበሃሉ መነመን እዮም? ብቕልል ዝበለ መነመን እዮም? እቲ መትከል ኣብኡ ዝተወሰነ ውሳኔ ኸ እንታይ እዩ? ብንጹር ሕፅር ኣቢሉ ጸሚቑልና ኣሎ። ነዘን ሰለስተ እዚአን ክሕብረና ፍቓደኛ ዝኾነ ወይ ዝኾነት እተን ሰለስተ ዓለማዊ ናይ ቤተክርስትያናት ጉባኤ፣ ዝበሃሉ መነመን እዮም? እቲ መትከል ኣብኡ ዝተወሰነ ውሳኔ ኸ እንታይ እዩ? ምኽንያቱ ምስ ዕለታዊ ኣምልኾና ዝተሓሓዝ ንምሳሌ ጸሎተ ሃይማኖት ውፅኢት ጉባኤ ንቅያን ጉባኤ ቁስጥንጥንያን እዩ ማለት። ክሳብቲ ወነኣምን በመንፈስ ቅዱስ ዝብል ዘሎ መትከል ናይ ጉባኤ ንቅያ እዩ። ወነኣምን በመንፈስ ቅዱስ ካብ ዝብል ዘሎ ኸዓ መትከል ናይ ጉባኤ ቁስጥንጥንያ እዩ ማለት። ሕራይ ቅድሚያ ሓትት ሎሚ ካብዚ ተማሂረ ዝብል እንተሊ ጽቡቕ፣ እንደዘየሊ ሎሚ ዋላ ሓንቲ ዘይተማሃርና እንተኾይንና ንዝክሮ ነገር እንደዘየሊ ግን መዘኻኸሪ ኾናና እተን ሰለስተ ጉባኤታት መነመን እየን? እቲ መትከል ናይቲ ጉባኤ ኸ እንታይ እንታይ ነይሩ? ሕራይ እግዚኣብሔር ዝተባረኸን ዝተመስገነን ይኹን። ብዙሕ ግዜ መጽሓፍ ቅዱስ እምበር መዝሙር እምበር ኣብ ታሪኽ ክንኣቱ ኣይንደልን ኢና። ታሪኽ ክንፈልጥ ኣይንደልን ኢና። ንሕና መጽሓፍ ቅዱስ ጥራይ እዩ ዘድልየና ዝብሉ ወገናት ኣለዉ። እቲ ታሪኽ ማለት ግን መጽሓፍ ቅዱስ ከመይ ኢሉ ብኢድና በጺሑ? እንድሕር ክንፈልጥ ኮይንና መጽሓፍ ቅዱስ ከዓ ዋጋ እንዳተኸፍሎ፣ ኣቦታት እንዳተሰዱ፣ ብሰማዕትነት እናሓለፉ፣ በቲ ብደገ ኣምላኽኩም ከሓዱ ኣብ ጣዖት ስገዱ ዝብሉ፣ እቲ ዝኸፍአ ብውሽጢ ግን ነቲ ስርዓትን ቅዱስ ኣምልኾ እግዚኣብሔር ዝኣዘዞ ንምልዋጥ ካብ ሕጊ ሙሴ ጀሚሩ ማለት እዩ። ሙሴ ነገር ስለ ዝደሊ ይኮነን፣ ተዓጢቑ ምስ በዓል ዳታንን ኣቤሮን ቆራሕን ዝዋጋእ ዝነበረ። ነቲ እግዚኣብሔር ዝሃቦም ኣምልኾ ውሽጠ ውሽጢ ክልውጥዎ ይደልዩ ስለ ዝነበሩ። እሱ ስለ ዝነበረ ከዓ ንደብረ ሲና ምስ ከደ እቲ የማና ኢዱ ዝነበረ ካህኑ ኣሮን እውን ከይተረፈ ወርቂ ምራኽ ሰሪሑ፣ "እዚኦም እዮም ካብ ግብፂ ዘውፅኹም ኣማልኽትኹም" ኢሉ ነቲ ህዝቢ ናብ ዕንወት እናወሰዶ ከሎ ስቕ ክብል ኣይክእልን እዩ ማለት። ስለዚ ብቐንዱ መጽሓፍ ቅዱስ ማለት ታሪኽ ማለት፣ ታሪኽ ኣምላኽን ህዝቢ ኣምላኽን፣ ታሪኽ ጽድቅን ታሪኽ ሓጢኣትን፣ ታሪኽ ምድራውን ታሪኽ ሰማያውን፣ ታሪኽ ስጋን ታሪኽ ነፍስን ዝሓዘ ኩሉ ነገር እዩ ማለት። ታሪኽ ከዓ ጽቡቕ ነገር ነቲ ዝሓለፈን ዘሎን ርኢና ንመጻኢ ክንውስን፣ ቅኑዕ ውሳኔ ንክንውስን ይሕግዘና ማለት እዩ። ስለዚኦም ኣቦታት ኣብ ሕጊ ቤተክርስትያን፣ ኣብ ቀኖና ቤተክርስትያን፣ ኣብ ታሪኽ ቤተክርስትያን ዋላ እቲ ጌጋ ዝመስል እውን መምሃሪ ክኸውን ስለ ዝኽእል ኣብ መጽሓፈ ስንክሳርና እንተርኢናዮ ብዙሓት ድሕሪ 30 ዓመት ዝወደቑ ባሕታውያን ከይተረፈ፣ ብዙሓት ጳጳሳት ከይተረፈ፣ ካህናት ከይተረፈ፣ ብዙሓት ዓበይቲ ሰባት ከይተረፈ ዝወደቕዎ ውድቀት ከመይ ኢሎም ከም ዝወደቑ፣ ከመይ ኢሎም ከም ተነስሑ፣ እቶም ዘይተነስሑ ኸ ስለምንታይ ከም ዝጠፍኡ ብምሉኡ። ስለዚ እዚ ታሪኽ ቤተክርስትያን፣ እዚ ስርዓት ቤተክርስትያን ዝመሃሮ ዘለና ብጣዕሚ ብጣዕሚ ኣገዳሲ እዩ። ሸለል ኢልና ከይንሪኦ። እቲ መጻሕፍቲ ከዓ ከም መወከሲ፣ ሓደ ቀሺ ከምኡ ይብል ነይሩ፣ ሓደ መምህር ከምዚ ይብል ነይሩ ካብ ንብል ቤተክርስትያን ኣብዚ ሕጊ እዚ ከምዚ ትብል ኣላ ክንብል ምእንቲ እቲ መጻሕፍቲ እውን እቶም ዝወሲድናዮ ዘለና ብግቡእ ከነንብቦ፣ እቶም ዘይወሰድናዮ ዘለና ከዓ ክንወስዶ ቤተክርስትያን ተዘኻኽር። ሕራይ ሎማዓንቲ እንታይ ተማሂርና ኢና ዘለና? ኣቦና ሙሉጌታ፣ እቲ ምግላጹ እንዲ እንዳሸገረና እምበር እቲ ነግሩና ኣለኹም፣ እግዚኣብሔር ይመስገን። ኣነስ ካብዚኣ ሎማዓንቲ ተማሃርናያስ ሓደ ግለሰብሲ ባዕሉ ወሲኑ ከም ዝቕይረዎ ዝነበረ እሞ ከም ዝቕይረዎ ዝነበረ ብዛዕባ ሰለስትነት፣ ብዛዕባ ክርስቶስ ሓድነቱ፣ ዋላ ናይ ኦርቶዶክስ ክትገልጹልና ጸኒሕኩም። ኦርቶዶክስ እንታይ ማለት እዩ? ካብኡ ዝመጸ መሰረት ብምዃኑ። ስለዚ ሕጂ እውን ኣብ ግዜና እቲ ንሳቶም እቶም ቀደም ዝነበሩ ዘበላሸውዎ ነገራት ስቲል ይቕጽል ከም ዘሎ፣ ክርስቶስ ስጋዕ ዝመጽእ ከዓ ክቕጽል እዩ ማለት እዩ። ስለዚ ሕጂ ከተረድኡና ጸኒሕኩም ማለት ሓደ ሰብሲ ኣነ እንተ ደኣ ባዕለይ ወሲነ ዝገብሮ ኮይነ ዝጽሕፎሲ ንብዙሓት መሰረት ሒዙ ከዓ ይቕጽል ምዃኑ እቲ ትምህርቲ ንብዙሓት ከዓ ከም ዘጥፍእ፣ እዚኣ እየ ተረዲኤ ካብዛ ናይ ሎም መዓልቲ ዝመሃርኩምና እሞ፣ ስቲል ኣብቲ ጌጋ ዋላ እኳ እንተተወገዙ ይውግዝዎም ነይሮም እዮም። ግን ዋላ እቲ ውግዘት ከሎ ግን ናቱ መሰረት ሒዞም ዝኸዱ ከዓ ስጋዕ ሕጂ ኣብ ዓለምና ከም ዘለዉ እዚኣ ተረዲኣትኒ ማለት ኣቦና። ብጣዕሚ ብጣዕሚ ጽቡቕ። ብቐንዱ ከምቲ እንታይ ዝብል ነይሩ ብመዝሙርናሲ፣ "ናባኻ ቀሪበ ብምሕረትካ ክሕሎ።" እቲ ምሕረት ኣምላኽ ንኹሉ ሙሉእ ስለ ዝኾነ ነቲ ጸላኢ ሰናያት ንመንግስቲ ኣምላኽ ዝቃወም ዲያብሎስ እውን ከይተረፈ ኣምላኽሲ፣ ማዕረ ቅዱሳን መላእኽቲ ኣብ ማእኸል ቅዱሳን መላእኽቲ ኮይኑ ሕማቕ ኹን ጽቡቕ ጸብጻብ ናብ ኣምላኽ ከቕርብ እግዚኣብሔር ክሳብ ክንድዚ ከም ዘፍቀደሉ ኢና ኣብ መጽሓፍ ኢዮብ ንርአ ማለት እዩ። ስለዚ ብቐንዱ ንሰይጣን ክህሉ እንድሕር ፈቒዱ እግዚኣብሔር፣ ካልእ ሰይጣን ዝጥቀመሎም ከዓ ክህልው እዮም። ጎይታ ንባዕሉ ከበቲ ሰናይ ፈቓዱ ኣብቲ ክርዳድ ስርናይ ምስ በቆለ፣ ኣብቲ ስርናይ ክርዳድ ምስ በቆለ፣ "ክርዳድ ደኣ ካበይ መጺኡ?" ምስ በልዎ ኣብ ወንጌል ማቴዎስ ምዕራፍ 13፣ "ጽቡቕ ዘርኢ ዶ ዘሪእካ ኣይነበርካን? እዚ ክርዳድ ደኣ ካበይ መጺኡ?" ኢሎም ምስ ሓተትዎ እንታይ ኢሉ? ነዚሲ ጸላኢ እዩ ዘርእይዎ እዩ ዝብሎም። እሞ ክንምሕዎ ፍቐደልና ምስ በልዎ ግን ኣብ ቁጽሪ 29 ንሱ በሎም፣ ኣይፋልኩምን፣ ክርዳድ ክትኣርዩስ ከለኹምሲ ምስኡ ስርናይ ከይትምሕዉ ኢሉ። ኣብ ማእኸል ስርናይ ክርዳድ ክህሉ ከም ዘሎ፣ እቲ ዝሃበና ሕድሪ ግን ብፍሪኦም ከተለልይዎም ኢኹም። ብስመይ ብዙሓት ክርስቶሳውያን ክመጹ እዮም፣ ከይትስሕቱ ተጠንቀቑ ኢሉ። እቲ ክንገብሮ ዝግብኣና እንታይ ዓይነት፣ ብኸመይ ዓይነት ከም ዘስሕቱ፣ ብኸመይ ዓይነት ክንጥንቀቕ ከም ዘለና፣ ካብ መስሓንቲ ጥራይ ክንጥንቀቕ ዘይኮነ፣ ንርእስና እውን ከይተፈለጠና መስሓቲ ከይንኸውን እዚ ጾር እዚ እውን የጽረና እዩ። ስለዚ ክህሉ ከም ዝኽእል፣ ክሳብ መወዳእታ ክህሉ ከም ዝኽእል፣ እቲ ቅዱሳት ጽሑፋት እውን ጎይታ ካብቲ ኣብ ምዕራፍ 24 ዝመሃሮ ቀንዲ ትምህርቱ ብኡ እዩ ጀሚሩ። እንተተኻእሎም ነቶም ሕሩያት ንምስሓት ዓበይቲ ትእምርትን ተኣምራትን ክገብሩ እዮም፣ ብዙሓት ከኣ ብርኽሰቶም ክስዕብዎም እዮም ዝብል ከቢድ ዝኾነ ክልወጥ ዘይትኽእል ቃል ኣምላኽ ተነጊርና ኣሎ። እሞ እቲ ቃል ወንጌል ኣብ ዘበንና ከኣ ተራእዩ ብዘይፈልጥ ኣገባብ ክፍጸም ከኣ ንርእዮ ኣለና ማለት እዩ። ነቲ ንምሉእ ዘመናት ነውሪ ኮይኑ ዝነበረ እውን ከይተረፈሲ ከም ክርስትያን ኢና እንዳበሉ ከም ቅቡል ገይሮም ከምህሩሉን ከተግብርዎን ኣብ ዝረአ ዘሎ ዘበን እዩ። እግዚኣብሔር ይደግፈና። ኣሜን። ቃለ ህይወት የስምዓልና። መኣዛ ቅዱሳን ሓፍትና፣ ሎሚ ካብ ናይ ሎሚ፣ ካብዚ ናይ ሎሚ ርእስትና እንታይ ተማሂርና፣ እንታይ ተረዲእና፣ እንታይ ረቢሕና ኣብ ዝብል ኣርእስቲ ኢና ዘለና ማለት እዩ። ሕራይ፣ እቲ ግዜና ንጠቐመሉ። ቁሩብ ደቓይቕ ኣለዋና። እንድሕር እዚ ተማሂረ፣ እዚ ፈሊጠ ንብሎ እንድሕር ዘይብልና ኮይኑ ግን ኣቦና ኣቦይ መልኣከ ሰላም ቃለ ምዕዳን ሂቦም ብጸሎት ክዓጽውልና ነቦና ኣውደ ምህረት ናብ ኣቦና የወፍዮ ኣለኹ። ሕራይ ኣቦና ኣቦይ መርጌታ ቃለ ህይወት የስምዓልና። ከምኡ እውን መዝሙር ዝዘመርክልና ሓፍትና መኣዛ ዝማሬ መላእኽቲ የስምዓልና። እቶም ኩልኹም ካብዚ እንታይ ተማሂርና ወይ እውን ነቲ መዝሙር ብጥቕሲ ኣሰኒኹም ሓሳብኩም ዝሃብኩም ነዚ ጉባኤ ድማ ዘዕበኹም እግዚኣብሔር ዘመን ኣገልግሎትኩም ይባርኽ። እዚ ክንመሃሮ ዘምሰናን እታ መዝሙር ዝተዘመረትልና ብሕልፊ ኣነስ ወሲነ እየ ሕግኻ ክኽተሎ እትብል ብሓፍትና መኣዛ ዝተዘመረትልና፣ እያሱ ነቶም ህዝቢ ኣኪቡ፣ ሎሚ ሕረዩ፣ ኣነን ቤተይን ግና ንእግዚኣብሔር ኢና እነገልግል ኢልዎም። ሕረዩ። ከምቲ ክበሃለና ዘምሰየ ድማ፣ ክርስትና ወይ ኣገልግሎት ድማ ምርጫ እዩ። ምክንያቱ ኣብቲ ክንመሃሮ ዘምሰና ሕጊ ዝሓለውን ሕጊ ዘፍረሱን ኣምላኽነት ክርስቶስ ዝኸሓዱን ንኣምላኽነት ክርስቶስ ድማ ዝተጣበቁን ኢና ክንርኢ ኣምሲና እሞ እቲ ፈተነ ንቤተ ክርስቲያን ሓዱሽ ኣይኮነን፣ ዝነበረ እዩ። ካብ 325 ጉባኤ ንቅያ ካብ ውሽጣ ቤተ ክርስቲያን ትፍተን ነይራ። ግን ሓደ ኮይና ድማ ነቲ ካብ ውሽጣ ዝትስኡ ዝነበሩ ምዒዳ መኺራ ክትመልሶም ፈቲና ኣይንምለስን ምስ በሉ ግና ብውግዘት እያ ፈልያቶም። ኣብ 451 እቲ ጉባኤ ኬልቄዶን ግን ንቤተ ክርስቲያን ንመጀመርያ ኣብ ክልተ ዝመቐላ እዩ። ኣብ ክልተ ከለዉ ናብ ሓደ ክመፁ ቀሊል ምኾነ ነይሩ። ድሕሪ ክልተ ግን ሰለስተ፣ ኣርባዕተ፣ ሓሙሽተ እናተባህለ ሎሚ ብዓሰርተታት ዘይኮነሲ ብኣሽሓት ዝቁፀራ ማሕበራት፣ ቤተክርስትያናት ኣይንብለንን ኢና፣ ማሕበራት እየን ሎሚ ክሳብ ሕጂ እውን መመልሸን ደው ኣይበለን። ሕጂ እውን መልሸን እንዳተጫጭሓ እናፈልፈላ እየን ዝሓድራ። ኩሉ ክትሪኦ ከለኻ ድማ ምስ ጠቕሚ ስጋ ዝተተሓሓዘ፣ ምስ ክብርኻ ምድላይ ወይ ድማ ስምካ ልዕል ምባል እምበር ንክብሪ ኣምላኽ፣ ንስም ኣምላኽ ልዕል መበሊ፣ ንህዝቢ ኣምላኽ ድማ ብመንፈስ የዕቢኻ ምሂርካ ደቀ መዛሙርቲ ናይ ኣምላኽ ምግባር ወይ ድማ ናብ እግዚኣብሔር ምቕራብ ኣይኮነን ዘሎ እቲ ፃዕሪ። ንርእሶም ዝጓስዩ፣ ሰስብሓተን ዝበልዑ ዝበሎ ኣብቲ ናይ ህዝቅኤል፣ ክርስቶስ እውን ኣብ ወንጌል ዮሃንስ ምዕራፍ 10 ዕሱባት፣ እቲ ዕሱብ እንድሕር ኮይኑ ብግቡእ ኣይጓስን እዩ። እሞ እዚ ሎሚ እንሪኦ ዘለና እውን ናይ ብሓቂ ጥንቃቐ ዘድልየና እዩ። ገርህታት ከም ርግቢ፣ ጎረሓት ድማ ከም ተመን ኩኑ ዝብለና ቃል ኣምላኽ፣ ጎሪሕና ሰብ ክንጎድእ ዘይኮንናስ፣ ጎሪሕና ነብስና ክነድሕን፣ ጎሪሕና ኣብ እምነት ክንጸንዕ፣ ጎሪሕና ድማ ኣብታ በቦታትና ዝተዋህበትና ሃዋርያዊትን ዓለም ለኻዊት ቤተ ክርስቲያን ክንጸንዕ ሎሚ መንፈሳዊ ጥበብ የድልየና። ዝያዳ ኩሉ ድማ ምውሳን ምሕራይ ድማ የድልየና። ሕረዩ፣ ኣነ ግና፣ ኣነን ቤተይን ግና ንኣምላኽ ኢና እነገልግል። ምእንቲ ከይንስንብድ እንታይ እዩ እዚ እዘን ማሕበራት ዝበዝሓ ዘለዋ፣ ብስም ክርስቶስ ዝሽቀጥ ዘሎ፣ ብስም ክርስቶስ ድማ ንግዲ ዝግበር ዘሎ ኢልና ከይንግረም፣ ኣምላኽና ጎይታና ኢየሱስ ክርስቶስ ኣቐዲሙ ኣጠንቂቕና እዩ። እቲ ኩሉ ኣቐዲሙ እዚ ከም ዝመጽእ ዝነገረና ክርስቶስ ድማ ንምንታይ እንተ ደኣ ኢልና፣ ምእንቲ ክንጥንቀቕ፣ ተጠንቂቕና ድማ ንመን ከም ንሓሪ፣ ውሳኔና ድማ እንታይ ከም ምዃኑ ክንፈልጥ እዩ። እሞ ናይ ብሓቂ እዚ ዘመን ቀሊል ነገር ኣይኮነን። ብዙሕ ረቀቕቲ ነገር ብእምነት ተመሲሉ ዝረኣየሉ ዘመን እዩ እሞ፣ ኣብታ ዝኣመንናላ ጸኒዕና፣ ወሲንና፣ ዋጋ እናኸፈልና፣ ኣቦታት ቤተ ክርስቲያን እንታይ ይብሉ? እቶም ዋጋ ዝኸፈሉ ቃሎም እንታይ እዩ? ቃል ወንጌል ከ እንታይ ኢልና ብግቡእ ኣጽኒዕና፣ ተማሂርና፣ ኣብ እምነትና ጸኒዕና፣ ኣብታ ክርስቶስ ደሙ ዘፍሰሰላ፣ ስግኡ ዝቖረሰላ ኣጽሊልና፣ ኣብቲ ኣብኣ ዝፍጸም ምስጢራት ንዓና ንድሕነትና ዝኸውን ናይቲ ምስጢራት ድማ እናተኻፈልና ክንነብር እግዚኣብሔር ይሓግዘና። ኣብታ ሃዋርያዊት ቤተ ክርስቲያን ኣለና እናበልና ግን እታ ኣብኣ ዝፍጸም ወይ ንዓና ንድሕነትና ዝተሰርዐ ምስጢራት ቤተ ክርስቲያን ክንካፈል እንተዘይ ክኢልና ክሳራ እዩ ማለት እዩ። ክሳራ እዩ። ኣብኣ ምህላውና ዝገብረና በጺሕና ምኻድ፣ መጺእና ምምላስ ዘይኮነሲ፣ እንታይ ደኣ እቲ ካባና ዝድለ ክንገብር፣ እቲ ቤተ ክርስቲያን ትህበና ተቐቢልና ድማ ኣብ ግብሪ ከነውዕል እዩ እሞ፣ ናይ ብሓቂ ደቂ እታ ቤተ ክርስቲያን ንኸውን ዝያዳ ነቲ ኣብቲ ቤተ ክርስቲያን ዝግበር ምስጢራት ተኻፈልቲ እንተኾንና እዩ እሞ፣ ሎሚ ነታ ቅንዕቲ መገዲ መሪጽና ኣብቲ ንድሕነትና ዝኸውን ምስጢራት ድማ ተኻፈልቲ ኮይንና፣ መወዳእታ ድማ ኣሰር ቅዱሳን ተኸቲልና፣ ኣምላኽ መወዳእታና ከጸብቐልና ሰናይ ፍቓዱ ይኹነልና። ኣነ እውን ኣብዚኣ ወዲኤ ኣለኹ። እግዚኣብሔር ስለ ኩሉ ምስጋና ይብጽሓዮ። ከምቲ ኣቦና ዝበሉና ግን ብሕልፊ እተን ጉባኤታት ኣጸቢቕና ነጽንዓየን፣ ኣጸቢቕና ድማ ንሓዘን። ልክዕ ከምዚ ጸሎት ኣብ ኣእምሮና ገሊኡ እንሕዞ፣ ነተን ጉባኤታት ድማኒ ዓመተ ምህረተንን እቶም ኣስማቶም ዝተወገዙን እንታይ ስለ ዝበሉ እዮም ከተወጊዞምን ክንሕዘን ይግባኣና እዩ። ምኽንያቱ ሃዋርያዊት ቤተክርስትያን እያ ቤተክርስትያንና ክንብል እንተኮይናሲ እቲ ስም ስቕ ኢሉ ኣይኮነን ለጊብዋ። እሞ እቲ ንመሃሮ እናኣስተንተና ምእንቲ ክንሕዞ፣ እተን እዚ ሕጂ ኣቦና ክምህሩና ከለዉ ንግዚኡ ሒዝናዮ ኣለና። እቲ መጽሓፍ ዘይብልና ተኮይኑ፣ ተመሊስና ክንግንጽሎ ዘይንኽእል እንድሕር ኮይንና ግን ናይ ቃል ተረሳዓይ እዩ። ካብቲ ተምሃርናዮ ቁሩብ ኢና ክንዝክር እምበር ኩሉ ክንሕዞ ኣይንኽእልን እሞ እቶም መፅሓፍቲ ሒዝና ዘለና ንድገሞ ወይ ቅድሚ እቲ ትምህርቲ ኣንቢብናዮ ንምፃእ ወይ ድማ ሕጂ ዝያዳ ምስ በርሃልና ድማ መሊሹ ዝያዳ ክርዳእና ድማ ነንብቦ። እቶም መፅሓፍቲ ዘይሓዝና ዘለና ድማ ኣብ ቤተ ክርስቲያን ስለ ዘሎ መባእ ከፊልና ድማ ንሓዞ። ዝኾነ ልቢ ወለዱ ንግዛእ እዩ፣ እዚ ግን ህይወት እዩ። ምክንያቱ እቲ መፅሓፍ እውን ስሙ እንታይ እዩ? ፍኖተ ህይወት፣ መገዲ ህይወት ማለት እዩ። ኣብ ዓዲ ክትኣቱ እንድሕር ኮንካ መገዲ ክህልወካ ኣለዎ። መገዲ ከይፈለጥካ ናብቲ ዝሓሰብካዮ ክትከይድ ኣይትኽእልን ኢኻ እሞ ንሕና ድማ ናይ ሰማይ ጉዕዞ ኣለና። ነቲ ናይ ሰማይ ጉዕዞ ድማ መገዲ ክንፈልጦ ይግባአና እዩ እሞ እተን መፅሓፍቲ ኣብ ኢድና ንሓዘን። ደጊመ ስለ ኩሉ እግዚኣብሔር ምስጋና ይብፅሓዮ። መደብና ብፀሎት ምእንቲ ክንዓፁ ሓንሳብ ኩልና ካብ ዘዘለናዮ ሓፍ ንበል። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ፣ ምእንቲ ሰላም ዝሓንትን ልዕሊ ዝኩሉ ዝኾነት ቅድስት ቤተ ክርስቲያን ንልምን ኣሎና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እቲ እግዚኣብሔር ንልምነካን ማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ካብ ሞኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ጀካኻ እንፈልጦ ባዕዳ ኣምላኽ የብልናን። ቅዱስ ስምካ ንሰሚ ንጽውዖን ኣሎና። ብሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዛ ዓለም ንዝምርማርና ሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያና ዘሎ መኳንንት ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ስለ ዝጸንሓና ሰዓትን ግዜን ነመስግነካ። እቲ ግዜ ናትካ፣ ንሕና ናትካ፣ እዚ ጉባኤ እዚ ድማ ናትካ እዩ እሞ ኣብቲ ናይ ሰማይ ጉባኤ ቅዱሳን እንጽንበረሉ ጉባኤ ግበረልና። ኣብታ ህይወት ዝኾነት ደምካ ዘፍሰስካላ፣ ስጋኻ ዝቆረስካላ ቤትካ ተዓቂብና፣ እታ ኣብኡ ዝፍጸም ንድሕነትና ምስጢራት እናተኻፈልና መወዳእታና ክጽብቕ ሰማያዊ ሃገር ክንወርስ ንስኻ ሓግዘና። እቲ ንመሃሮ ቃልካ ኩሉ ንዓኻ ዘፍልጥ መገድኻ ዘትሕዝ ግበረልና። ቃልካ ፈሊጥና መገድኻ ተዘይፈሊጥና፣ መገድኻ ሒዝና ኣባኻ ተደይበጺሕና ዋጋ የብሉን እሞ እግዚኣብሔር ኣምላኽና እቲ ንፈልጦ ቃልካ ንዓኻ ከፍልጠና መገድኻ ከትሕዘና ንስኻ ሓግዘና። ከምቶም ዝሰሓቱ ዘይኮንናስ እንታይ ደኣ ከምቶም ኣብ እምነት ዝጸንዑ ምርጫና ክኸውን ንስኻ ሓግዘና። እዚ ሕርየት ምርጫ ምውሳን እዩ እሞ እንውስኖ ድማ ውሳኔ ሓቂ ክኸውን ንስኻ ርድኣና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ መንጎና ሰላም ሃበና። እዚ ብሃገርናን ኣብ ጎረባብትናን ዘሎ ሽግርን መከራን ጸበባን ድማ እግዚኣብሔር ኣምላኽና ይኣክል በለና። ዓይኒ እቲ ሕማቕ ትርእላ፣ እዝኒ ድማ ሕማቕ ትሰምዓላ እሞ እንሰምዖ ጥዑም፣ እንሪኦ እውን ጽቡቕ ክኸውን ንስኻ ሕለፎ፣ ንስኻ ቀይረልና። ካብ ኲናት፣ ሞት፣ ብርሰት፣ ክሳራ፣ ዕንወት እምበር ህይወትን ህንጸትን የለን እሞ እግዚኣብሔር ኣምላኽና፣ እዚ ኩሉ እንሪኦ ዘለና ንስኻ ለውጠልና። ዝጎበጠ ኣቕንዓልና፣ ዝመረረ ጥዕመልና፣ ዝጸልመተ ብርሃልና፣ ዝኸፍአ ጸብቐልና እግዚኣብሔር ኣምላኽና። ንሕናን ህዝብናን በዲልናካ ኢና እሞ ይቕረ በለልና። ከም ምሕረትካ እምበር ከም በደልና ኣይትኺደና። ነቶም ብኹሉ ወገን ኣብ መሪሕነት ኣብ ስልጣን ዘለዉ ድማ ናብ ዕርቂ፣ ናብ ሰላም፣ ናብ ዘተ ንክቐርቡ ንልቦም ተንክፍ። እታ ኣጽቂጣ ዘላ ዓለምና ድማ ዓራቒት፣ ሸምጋሊት፣ ናብ ሰላም መራሒት ክትከውን ድማ እግዚኣብሔር ኣምላኽና ንስኻ ነቶም ይገብሩ እዮም ዝበሃሉ ኣብ ዓለም ሓያላት ኢና ዝብሉ ድማ ሓይሎም ልዕሌኻ ምዃኑ ፈሊጦም ድማ ናይ ሰላም መራሕቲ ክኾኑ ንልቦም ተንክፍ። ሰላም ኣውዒልካና ኢኻ ነመስግነካ፣ ሰላም ድማ ኣሕድረና። ኩሎም ዝወለድናዮም ኣወዳቶም ኣዋልዶም ባርኸልና። ንዓኻ ዝኾኑ ግበረልና። ንዓኻ ዘይከውን ኣይትሃበና። ወፊሮም ዘለዉ ደሓን የእትወልና። ገሾም ዘለዉ ደሓን ምለሰልና። ኣብ ሓዘን ዘለዉ ጸናንዓልና። ኣብ ሕማም ዘለዉ ፈውሰልና። ንዝዓረፉ መንግስትኻ ኣውርሰልና። ድራር ዕለት ስኢኖም ጠምዮም ጸሚኦም ዘለዉ ድማ ንስኣልና። ቤቶም ዓንይዎም በትዮም ፈሪስዎም ኣብ በረኻ ተደርብዮም ዘለዉ ድማ ጽላል ኩነልና። ናይ ኣዴና ቅድስቲ ድንግል ማርያም ኣማላድነት፣ ናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሣቴ ብርሃን አንትሙ አበው ካህናት ወአበው ዲያቆናት ዕሩያን ወዕሩጋት ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስክንድሮን ሰማያት እግዚኦ መሐረነ ክርስቶስ እንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጽእ ሓልወና፣ ብኣቡነ መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ እንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ብሩኽ ለይቲ ይግበረልና። ንኩልኹም እግዚኣብሔር ኣገልግሎትኩም ይቀበል። ኣሜን ኣሜን። ቃለ ህይወት የስምዓልና ኣቦታትና፣ እግዚኣብሔር ምሳኹም ይኹን። ብሩኽ ለይቲ ይግበረልና። ኣሜን። ኩልና ኣሜን ኣሜን። ቃለ ህይወት የስምዓልና ኣቦታትና፣ እግዚኣብሔር ዝተመስገነ ይኹን ስለ ዝነበረና ግዜ። ኣሜን። ቃለ ህይወት የስምዓልና፣ ደሓን ሕደሩ። ኣሜን። ሰላም። ሕደሩ፣ ሕደሩ፣ ደሓን ሕደሩ። ሰላም የራኽበና። ኣሜን። ብሩኽ ለይቲ። ኣሜን። ለይቲ። ግዜኹም ኣጠዓዒምኩም ኣብ ኩሉ ኩርናዓት ዓለም ብኣንቃድዎን ብጥብኣትን ክትከታተልዎ ዘምሰኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ብዝሓነ ሰላም ዓቂቡ ኣብ ዝመጽእ ጉባኤና ብሰላም ከራኽበና ናይ እግዚኣብሔር ቅዱስ ፍቓድ ይኹነልና። ደሓን ሕደሩ። ልዋም ለይቲ። ደሓን ሕደሩ፣ ደሓን ሕደሩ፣ ደሓን ቀንዩ።